ዘዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማት ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ነቲ ድንኩር፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። የሱስ ኣሎ ጎነይ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ ከም ዘዋጽኣኒ፣ ከም ናብ ጸሎት መንፈስ ክንከውን ኢና። ሃሌሉያ፣ ሃሌሉያ። የሱስ ተመስገን። ነመስግነካ ኣለና እግዚኣብሔር። ሃሌሉያ። የሱስ ተመስገን። ሃሌሉያ። ነመስግነካ ኣለና እዛ ንግሆ ስለ ዝሃብካና እግዚኣብሔር ነመስግነካ ኣለና። ተጊሆም ዝደልዩኒ ዝረኽቡኒ ከም ዝብል ቃል እግዚኣብሔር። ሃሌሉያ። ሎሚ ድማ ኣብ ቤቱ ንርከብ። እግዚኣብሔር ይባረኽ። ሃሌሉያ። ብምሕረቱ ብፍቕሩ፣ ሃሌሉያ፣ ሓብሒቡ፣ ሃሌሉያ፣ ኣብዚ ክንመጽእ ዝፈተወ እሱ ጥራይ እዩ። ሃሌሉያ፣ ካልእ ኣይኮነን። እግዚኣብሔር ይባረኽ። ነዚ ኣምላኽና ክብሪ ንሃቦ፣ ስለ ምሕረቱ፣ ስለ ፍቕሩ፣ ስለ ሕያውነቱ። ሃሌሉያ። እቲ ዘይውዳእ፣ በቃ ዘይውዳእ፣ ዘይውዳእ፣ ዘይውዳእ ዘለኣለማዊ ዝኾነ ምሕረት ኣምላኽ፣ ዘለኣለማዊ ዝኾነ ፍቕሪ ኣምላኽ፣ ዘለኣለማዊ ዝኾነ፣ ሃሌሉያ፣ ኣቦንነት፣ ሃሌሉያ፣ ፍቕሩ፣ ሃሌሉያ፣ ንሱ እዩ ዘንብረና ዘሎ። ሃሌሉያ፣ ኣምላኽና ክብሪ ንሃቦ። ንሱ ክኸብር፣ ሃሌሉያ፣ ልዕል ክብል ይግብኦ እዩ ኣሕዋተይ። ሃሌሉያ፣ ተመስገን፣ ነመስግነካ ኣለና። ሃሌሉያ፣ ሃሌሉያ። ካልእ ኣይንውከልን፣ ኣባኻ ኢና ንውከል እግዚኣብሔር። ትውክልትና ንስኻ ኢኻ። ሃሌሉያ፣ ኣምላኽና ንስኻ ኢኻ። ሃሌሉያ፣ ጎይና ንዕቆበሉ ንስኻ ኢኻ እግዚኣብሔር። ሃሌሉያ፣ ስምካ እዩ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ድማ ናብኡ ጎዩ ዕቆብ ተባህለ። ሃሌሉያ፣ ኣባኻ መጺና ኣለና ሕጂ ድማ። ሃሌሉያ፣ ከም እንደገና እግዚኣብሔር ወይ ናባኻ፣ እግዚኣብሔር ወይ፣ ሃሌሉያ፣ ኣብ ቤትካ እግዚኣብሔር፣ ሃሌሉያ፣ ኢየሱስ ተመስገን። ኣብ ቤተይ ብዙሕ ማሕደር ኣሎ፣ እንተዘይህሉ ነይሩስ ምነገርኩኹም ነይረ ከም ዝበልካ እግዚኣብሔር፣ ኣብ ቤትካ ሰላም ኣሎ፣ ኣብ ቤትካ ዕረፍቲ ኣሎ፣ ኣብ ቤትካ ሓጎስ ኣሎ፣ ኣብ ቤትካ ምጽንናዕ ኣሎ፣ ኣብ ቤትካ ምፍታሕ ኣሎ፣ ኣብ ቤትካ ዓወት ኣሎ። ሃሌሉያ፣ ኣባኻ ኩሉ ኣሎ፣ ኩሉ ተጠቕሊሉ ኣሎ። ሃሌሉያ፣ ነዚ ድማ ነመስግነካ ኣለና። ተመስገን፣ ስለዚ ውዕለትካ ተመስገን፣ ስለቲ ፍቕርኻ ተመስገን። ሃሌሉያ፣ ሃሌሉያ፣ እግዚኣብሔር ተመስገን። ሃሌሉያ፣ ሃሌሉያ። ኩነታት ዘይልውጠካ፣ ነገራት ዘይልውጠካ፣ ሃሌሉያ፣ በቃ ካብ ዘለኻዮ ምንቕ ዘይትብል፣ ካብ ባህሪኻ፣ ካብቲ ዘለካስ በቃ ዘይትልወጥ፣ ከማኻ ዝበለ ኣምላኽ የለን። ንስኻ ከም ሰብ ኣይኮንካ። ንስኻ ብኩነታት ኣይትኸይድን ኢኻ፣ በትን በትን ኣይትድፋእን ኢኻ። ሃሌሉያ፣ ሃሌሉያ። እቲ ዝበልካልና፣ እቲ ንዓና ዝበልካዮ ዘይልወጥ። ሃሌሉያ፣ ተመስገን፣ ተመስገን፣ ተመስገን ጎይታ። ናባኻ ንውከል ኣለና፣ ኣባኻ ንእመን ኣለና መንፈስ ቅዱስ። ሃሌሉያ፣ ሃሌሉያ፣ ኢየሱስ ተመስገን፣ ተመስገን። ሃሌሉያ፣ እግዚኣብሔር ይባረኽ። ኣምላኽና ህያው እዩ። ሃሌሉያ። ሎሚ እውን ከም እንደገና እግዚኣብሔር ኣምላኽና ህያው እዩ ኣሕዋተይ። ሃሌሉያ። ኣብኡ ኢና ንውከል። ሃሌሉያ። ኣብኡ ኢና ንጽጋዕ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ከምቶም ካልኦት፣ ሃሌሉያ፣ ኣብ ዘለዎም ነገር፣ እግዚኣብሔር ይባረኽ፣ ኣብ ሰረገላታት፣ ኣብ ኣፍራስ እግዚኣብሔር ክእመኑ ከለውስ እንታይ ዝብል ቃል እግዚኣብሔር፣ ዳዊት ከምኡ ኢሉ፣ ገሊኦም ብሰረገላታት፣ ገሊኦም በፍራስ ይእመኑ፣ ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና ኢሉ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ። ሃሌሉያ፣ እግዚኣብሔር ይመስገን። ንሕና ትውክልትና እግዚኣብሔር እዩ። ዳዊት እውን ነዚ ተረዲእዎ፣ በቃ ነዚ ክጽሕፎ ከሎ፣ እግዚኣብሔር ይባረኽ። ሃሌሉያ። ኣብቲ ዝጸንከሮ፣ ኣብቲ ዝሓልፎ ዝነበረ ሽግርሲ፣ ሃሌሉያ፣ ኣብ ኩነታቱ ኣይተወከለን፣ ኣብ ሰብ ኣይተወከለን። ሃሌሉያ። ካልኦት ድማ ኣበይ ከም ዝውከሉስ በቃ ይፈልጥ ነይሩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኣብኡ፣ ሃሌሉያ፣ ንውከል። ሎሚ ድማ እግዚኣብሔር ይባረኽ፣ እንውከሎ እንታይ ይኸውን? ሃሌሉያ። ኩነታትና ድዩ? ነገራትና ድዩ? በቃ ኣብ ቅድሜና ኮነ ኣብ ከባቢና ዘሎ ነገር ድዩ? እንታይ እዩ በቃ ንህና ንብሎ እንተሎ፣ በቃ ሰረገላ ዝኾነና፣ ሃሌሉያ፣ ፈረስ ዝኾነና፣ ሃሌሉያ፣ ሓይሊ ኮይኑ ዝስምዓና ንጽግዖ ሃብቲ ድዩ? በቃ ጉልበት ድዩ? ሃሌሉያ፣ ጸጋ ድዩ እግዚኣብሔር ዝሃበና? እግዚኣብሔር ይባረኽ። ንምእመኖ ነገር ናህና ፕሮፌሽን ስራሕ ድዩ? እግዚኣብሔር ይመስገን። ሃሌሉያ። እዚስ በቃ ንፈርዖን ከማንስ ኣይጠቐሞን፣ ምሽ? ፈርዖን ብዘለዎ ሰራዊት በቃ እስራኤላውያን ምስ ከዱ፣ ምስ ሰደዶም፣ ምስ ተጣዕሰስ በቃ ከም ደድሕሪኦም ክስዕብ እንከሎስ እንታይ እዩ በቃ ኮይኑ? ቃል ኣምላኽ ንፈልጦ ኢና። በቃ ኣጨኒቕዎም። ሃሌሉያ። መንኮርኮር ናይ ተን ሰረገላታት ኣውፂኡስ፣ ሃሌሉያ፣ በቃ እንታይ ኢሎምሲ፣ እቲ ናይ እስራኤል ኣምላኽ ክዋግኦም ከም ዘሎ ፈሊጦምስ በቃ ካብ ናይ እስራኤል ኣምላኽ ንህደም ኢሎም። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣፍራሶምን ሰረገላታቶምን ድማ ካብቲ ናይ እግዚኣብሔር ነገር ከውፅኦም ከሎ ኣይንርእን ኢና። ኣብኦም ተሪፎም። እቲ ማያት ደው ኢሉ ዝነበረስ ኣጎልቢብዎም፣ በቃ ውሒጥዎም። ሃሌሉያ። ኣሕዋተይ፣ ሎሚ ድማ በቃ ኣፍራስ እንተዘየለ፣ ሰረገላታት እንተዘየለ፣ በቃ ጣኦት ዝኾነና፣ በቃ ትምክሕቲ ድዩ ዘለና ነገር ድዩ፣ በቃ ኩነታትና ድዩ፣ በቃ እዚስ ኣለኒ ኣሞኬልና፣ በቃ በዚ ዝተሓነ እኮ ንብሎ እንተሎ፣ በቃ ከም ዳዊት ንኾን ኣሕዋተይ። ሃሌሉያ። ኣነ ግና በቃ ንእግዚኣብሔር ኣምላኸይ እየ ዝጥምት። ሃሌሉያ። ብብዝሒ ኣፍራስ፣ ብብዝሒ ሰረገላታት ኣብኡ ኣይእመን ኢሉ። እግዚኣብሔር ይባረኽ። ኣባኻ ግና ይእመን ኣለኹ ኢሉ። እግዚኣብሔር እዩ ዝዋጋእ፣ ፈረስ ኣይኮነን። ፈረስ ኣብ ውግእ እዩ ዘብጽሕ። ሃሌሉያ። ውግእ በቃ ፈረስ ወሲዱስ ኣብኡ እዩ ዘብጽሓካ። ሃሌሉያ። ዓወት ግን ናይ እግዚኣብሔር እዩ። ምሽ? ሓይሊ ፈረስ እግዚኣብሔር ኣይብህጎን እዩ፣ በእጋር ሰብ ድማ ኣይሕጎስን እዩ። በቶም ልቦም ናብ ኣምላኽ ዝውከሉ፣ ልቦም ቅጥቁጥ መንፈስ ዘለዎም፣ ስቡር መንፈስ ዘለዎም ግን ብኦም እዩ እግዚኣብሔር ባህ ዝብሎ ኣሕዋተይ። ሃሌሉያ፣ ሃሌሉያ። እግዚኣብሔር ተዋጋኢ እዩ፣ ስሙ ድማ እግዚኣብሔር እዩ ተባሂሉ ተጻሒፉ ኣሎ። ኣምላኽ እዩ ዝዋጋኣልና ኣሕዋተይ። ኩነታትና ንሪኦ ኣለና። ሃሌሉያ። በቃ ዝኸውን ዘሎ ኩሉ በቃ ንሪኦ ኣለና። በቃ ዘድክም እዩ። እግዚኣብሔር ይመስገን። ከም ዳዊት ግን በቃ ከይተነቓነቐና ካብ እምነትና እግዚኣብሔር ኣብ ሓይሊ ፈረስ ኣይንውከልን። በቃ ሃሌሉያ። ኣብ ሰረገላታት ኣይንውከልን። ሃሌሉያ። እግዚኣብሔር ሓይልና እዩ። እግዚኣብሔር ደጀንና እዩ። ዝዋግኣልና ንሱ እዩ። ሰራዊት ብዙሕ ስለ ዘለዉ በቃ በዚ እኮ ይኽእልዎም እዮም ዘይኮነስ፣ እግዚኣብሔር ይባረኽ፣ ኢየሱስ ከም ዘሎ ሓሲብና፣ እቲ ውግእ ናተይ እዩ፣ እቲ ዓወት ድማ ናትኩም እዩ እንድሕር ኢሉስ ዝዋጋእ እግዚኣብሔር እዩ ማለት እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኢየሱስ ተባረኽ፣ ነመስግነካ ኣለና። ኣባኻ እዩ ትውክልትና። ሃሌሉያ። ኣብቲ ዘይምስገኖ ምስጋና ተፈልፍል። ምንጪ ምስጋናና፣ ምንጪ ሰላምና፣ ምንጪ ሓጎስና ንስኻ ኢኻ። ሃሌሉያ። እኔ እንዲያው ልማድ አለኝ ሳይነጋ መዘመር፣ እኔ እንዲያው ልማድ አለኝ ችግር ፊት መዘመር፣ ስላንተ ሲወራ ደስ ደስ ይለኝ ጀመር። ሁሉ ደህና ነው ስል ደህና ሆነው ቀረ፣ አስፈሪው ተራራ ሆነ እንዳልነበር። እኔ እንዲያው ልማድ አለኝ ሳይነጋ መዘመር፣ እኔ እንዲያው ልማድ አለኝ ችግር ፊት መዘመር፣ ስላንተ ሲወራ ደስ ደስ ይለኝ ጀመር። ሁሉ ደህና ነው ስል ደህና ሆነው ቀረ፣ አስፈሪው ተራራ ሆነ እንዳልነበር። ድሮም የበላይ ነህ፣ ክቡር ነው መገኛህ፣ እዚህ ቤት መጥተህማ አላሳንስህ። ወትሮም የበላይ ነህ፣ ክቡር ነው መገኛህ፣ እዚህ ቤት መጥተህማ አላሳንስህ። እኔ እንዲያው ልማድ አለኝ ሳይነጋ መዘመር፣ እኔ እንዲያው ልማድ አለኝ ችግር ፊት መዘመር፣ ስላንተ ሲወራ ደስ ደስ ይለኝ ጀመር። ሁሉ ደህና ነው ስል ደህና ሆነው ቀረ፣ አስፈሪው ተራራ ሆነ እንዳልነበር። ድሮም የበላይ ነህ፣ ክቡር ነው መገኛህ፣ እኔ ቤት መጥተህማ አላሳንስህ። ወትሮም የበላይ ነህ፣ ክቡር ነው መገኛህ፣ እዚህ ቤት መጥተህማ አላሳንስህ። ጥያቄ ኑሮ ያልተመለሰ መዘመር አልተው ፍቅሬም አልቀንስ፣ ማጠኛውን ስጡኝ የተራየ ልበል፣ እኔ ጋ ደርሶ አምልኮ አይጓድል። ጥያቄ ኑሮ ያልተመለሰ መዘመራለው ፍቅሬም አልቀንስም። ማጠኛውን ስጡኝ የተራየ ልበል፣ እኔ ጋ ደርሶ መዝሙር አይጓድልም አምልኮ። ሩር ነው መገኛህ እዚህ ቤት መጠማ አላሳንስ፣ ወትሮም የበላይ ነህ። ክቡር ነው መገኛህ እኔ ቤት መጠማ አላሳንስ፣ ወትሮም የበላይ ነህ። ክቡር ነው መገኛህ እዚህ ቤት መጠማ አላሳንስ። ጥያቄ ኑሮ ያልተመለሰ መዘመራለው ፍቅሬም አልቀንስም። ማጠኛውን ስጡኝ የተራየ ልበል፣ እኔ ጋ ደርሶ አምልኮ አይጓድልም። እንካ ተቀበለው አምልኮዬ ይኸው፣ ይኸው እንካ ተቀበለው ዝማሬ ወትሮም የበላይ ነህ። ክቡር ነው መገኛህ እዚህ ቤት መጠማ ኢየሱስ ሃሌሉያ። ወትሮም የበላይ ነህ፣ ክቡር ነው መገኛህ፣ እኔ ቤት መጥተማ አላሳንስ። ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ አልተውም ጌታዬ፣ ልበል ጌታዬ፣ ልበል ጌታዬ፣ ድሮም የበላይ ነህ፣ ክቡር ነው መገኛህ፣ እዚህ ቤት መጥተማ አላሳንስ። ሃሌሉያ። ኦ የበላይ ነህ መገኛህ አላሳንስ። ሃሌሉያ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ኩነታትና ብዘይገድስ መዝሙር ግን ኣይነቋርጽን ኢና። ሃሌሉያ። ኣምልኾ ንኣምላኽ ኣይነቋርጽን ኢና። ሃሌሉያ። እቲ ንኽብሩ ዝደኮነና የሱስ፣ ንምስጋንኡ ክንከውን ዝደኮነና የሱስ ብኹነታት ኣይነወዳድሮን ኢና። ብንሓልፎ ኩነታት ኣይነወዳድሮን ኢና። ምስኡ ኣይወዳደርን እግዚኣብሔር። ኣምላኽና ዓብዪ እዩ። ሃሌሉያ። ዓብዪ እዩ። ልዕሊ ኩነታትና፣ ልዕሊ ነገራትና፣ ልዕሊ ዝኸውን ዘሎ ነገር፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። እግዚኣብሔር ተመስገን። ኢየሱስ ክርስቶስ ጎይታ ኢኻ ንስኻ ኣብ ህይወትና። ኢየሱስ ክርስቶስ ጎይታ ኢኻ ኣብ ማሕበርና። ኢየሱስ ክርስቶስ ጎይታ ኢኻ ኣብዚ ሕጂ፣ ሃሌሉያ፣ ንገብራ ዘበለ። ሃሌሉያ፣ ኢየሱስ ተመስገን። ኦ ሃሌሉያ፣ ኢየሱስ ተመስገን። እግዚኣብሔር ይባረኽ። ንኣምላኽ መሊስና ክንባረኾ ኢና። እግዚኣብሔር ይባረኽ። ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም፣ ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ከምኡ እንዳበልና ንኣምላኽና ክንእመኖ ኢና። እግዚኣብሔር ይባረኽ። ሃሌሉያ። ፈረስ ዝኾነና ኣብዚ ዘመን እዚ እንታይ እዩ? ሰረገላ ዝኾነና ኣብዚ ዘመን እዚ እንታይ እዩ? ንዕኡ ገዲፍና ግን ከም ዳዊት፣ እግዚኣብሔር ይባረኽ። ሃሌሉያ። ኣብኡ ኣይውከልን እየ፣ ኣባኻ እየ ዝውከል። ሃሌሉያ። እግዚኣብሔር ይባረኽ። ኣምላኽና ትውክልትና እዩ እግዚኣብሔር። ኣብኡ ኢና ንውከል። ሃሌሉያ። ኩሉ ክብሪ ንዕኡ ይኹን። ሃሌሉያ። ኣምላኽና መሊስና ክብሪ ክንህቦ ኢና። እግዚኣብሔር ይባረኽ። ሃሌሉያ። እመኖ ኢና እግዚኣብሔር እዚ መዝሙር እዚ እንዳዘመርና። ሃሌሉያ፣ ሃሌሉያ፣ ሃሌሉያ። ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ዋልታይን ገይረዮ ኣለኹ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸግዓኒ ንስኻ ኢኻ ኢለ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸግዓኒ ንስኻ ኢኻ ኢለ። ትምክሕተይ ቀረባ ልበይ ኢየሱሰይ ኢኻ፣ በይንኻ ትብሎ ናተይ። ኢየሱሰይ ኢኻ፣ በይንኻ ትብሎ ናተይ። ትምክሕተይ ቀረባ ልበይ ኢየሱሰይ ኢኻ፣ በይንኻ ትብሎ ናተይ። ኢየሱሰይ ኢኻ፣ በይንኻ ትብሎ ናተይ። ኢየሱሰይ ኢኻ፣ በይንኻ ትብሎ ናተይ። ኢየሱሰይ ኢኻ፣ በይንኻ ትብሎ። ትምክሕተይ ቀረባ ልበይ ኢየሱሰይ ኢኻ፣ በይንኻ ዝብሎ ናተይ። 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 ኣብ ቤትካ ዝነብሩ ብፁዓን እዮም ክንደይ ተዓቢሎም። ኣብ ቤትካ ዝነብሩ ብፁዓን እዮም ክንደይ ተዓቢሎም። ኣነ እውን ኮይነ ሓደ ካባታቶም፣ ናባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ናባኻ ኮይኑለይ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም ክንደይ ተዓቢሎም። ኣብ ቤትካ ዝነብሩ ብፁዓን እዮም ክንደይ ተዓቢሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ሃሌሉያ። ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ርኢዮም ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ጢሞም ዝሕጎስዎ። ሃኒጽካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ካብቶም እኽሎምን ወይኖምን ምስ በዝሓሎም፣ ጣዕሚ ናይዛ ምድሪ ጢሞም ዝሕጎስዎ። ኣብሊጽካ ኣብ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ጸቢቑዩ ናብራይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ 1000 ዓመት ኣብ ድንኳን ረሲኣይ መሪጸየ ጴጥራ ምሳኻ ምንባር። ጸቢቑዩ ናብራይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ 1000 ዓመት ኣብ ድንኳን ረሲኣን መሪጸየ ቤትካ ምሳኻ ምንባር። ትምክሕተይ ቀረባ ልበይ የሱሰይ ኢኻ በይንኻ ትብሎ ናተይ። የሱሰይ ኢኻ በይንኻ ትብሎ ናተይ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ትብሎ ናተይ። የሱሰይ ኢኻ በይንኻ ትብሎ ናተይ። ሃሌሉያ። የሱሰይ ኢኻ በይንኻ ትብሎ ናተይ። የሱሰይ ኢኻ በይንኻ ትብሎ ናተይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ናባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓንቲ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ሃሌሉያ። ሃሌሉያ። 1000 መስዋእቲ ይሰዋእካ፣ ይሰዋእካ። ኣላፍ ምስጋና ይእቶ መቕደስካ። ተዘርዚሩ፣ ተዘርዚሩ ዘይውዳእ ምሕረትካ። ተቖጺሩ ዘይውዳእ ምሕረትካ። ኣይውዳእን እዩ። ተነጊሩ፣ ተነጊሩ ዘይውዳእ ምሕረትካ። ተዘሚሩ፣ ተዘሚሩ ዘይውዳእ ምሕረትካ። 1000 መስዋእቲ ይሰዋእካ፣ ይሰዋእካ። ኣላፍ ምስጋና ይእቶ መቕደስካ። ተዘ ዘይውዳእ ምሕረትካ ተነጊሩ፣ ተነጊሩ ዘይውዳእ ምሕረትካ ተሰቢኹ፣ ተሰቢኹ ዘይውዳእ ምሕረትካ ተዘሚሩ፣ ተዘሚሩ ዘይውዳእ ምሕረትካ ተነጊሩ፣ ተነጊሩ ዘይውዳእ ምሕረትካ ተቖጺሩ፣ ተቖጺሩ ዘይውዳእ ምሕረትካ ተነጊሩ፣ ተነጊሩ ዘይውዳእ ምሕረትካ ተቖጺሩ፣ ተቖጺሩ ዘይውዳእ ምሕረትካ። ኣምላኬ ሚስተካከል ማነው? ጌታዬ ሚስተካከል ማነው? ኦ እደነቃለሁ፣ ኦ እደነቃለሁ፣ እኔስ እደነቃለሁ። ኦ እደነቃለሁ፣ ኦ እገረማለሁ፣ እኔስ እደነቃለሁ። ኣምላኬ ሚስተካከለው ማነው? ጌታዬ ሚስተካከለው ማነው? ኦ ኦ እደነቃለሁ እኔስ። ሃሌሉያ፣ ሃሌሉያ። ኦ እደነቃለሁ፣ ኦ እደነቃለሁ፣ እኔስ እደነቃለሁ፣ እኔስ እደነቃለሁ፣ በጣም እደነቃለሁ፣ እኔስ እደነቃለሁ፣ እኔስ ብኣኻ የሱስ፣ ብኣኻ ጥራይ እደነቃለሁ፣ በጣም እደነቃለሁ፣ እኔስ ሃሌሉያ፣ እኔስ እደነቃለሁ። ኣምላኬ ሚስተካከለው ማነው? ኢየሱስ ሚስተካከል ማነው? ኦ ኦ እደነቃለሁ፣ ሃሌሉያ፣ እኔስ እደነቃለሁ። ኦ እደነቃለሁ። እኔስ እደነቃለሁ፣ እኔስ እደነቃለሁ፣ እኔስ እደነቃለሁ፣ በጣም እደነቃለሁ። ሃሌሉያ። እኔስ እደነቃለሁ፣ እኔስ እደነቃለሁ፣ በጣም እደነቃለሁ። ሃሌሉያ። እኔስ እደነቃለሁ፣ እኔስ እደነቃለሁ፣ እኔስ እደነቃለሁ፣ እኔስ እደነቃለሁ። ከምልኸካ ያነ ብምሉእ ሓይለይ፣ ከምልኸካ ያነስ ብምሉእ ልበይ፣ ከምልኸካ ያነስ ብምሉእ ሓይለይ፣ ከምልኸካ ያነስ ብኹሉ እንትናይ፣ ከምልኸካ ያነስ ብምሉእ ሓይለይ፣ ከምልኸካ ያነስ ብኹሉ እንትናይ፣ ከምልኸካ ያነስ ብምሉእ ሓይለይ፣ ከምልኸካ ያነስ። ሃሌሉያ። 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 ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን ኣምላኽ። ሃሌሉያ። ኩሉ ክብሪ ንዑ ይኹን። እግዚኣብሔር ይባረኽ። ሃሌሉያ። ኣምላኽና ህያው እዩ፣ ህያው እዩ፣ ህያው እዩ፣ ህያው እዩ። ትማልን ንዘለኣለም ንሱ። ሃሌሉያ፣ ሃሌሉያ። ህያው እዩ። እግዚኣብሔር ይባረኽ። ኣምላኽና መሊስና ክንባርኾ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ህያው እዩ። እግዚኣብሔር ይመስገን። ከምኡ ዝበለ ኣምላኽ የለን። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኩሉ ክብሪ ንዑ ይኹን። እግዚኣብሔር ይመስገን። ሃሌሉያ። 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 እስከ ክብሪ ንኣምላኽ ኣንጻሉ። እግዚኣብሔር ይመስገን። ሃሌሉያ። ሃሌሉያ። ኣለኹ እየ ዝብል፣ ሃሌሉያ፣ ኣብ ግዚኡ ተሳዒሩ እዩ። መን ከማይ ዝብል ኣብ ግዚኡ ተሳዒሩ እዩ። ፈላጥ እየ ዝብል ኣብ ግዚኡ ተሳዒሩ እዩ። እግዚኣብሔር ክሳዕ ሎሚ ህያው ዘሎ፣ እግዚኣብሔር ይመስገን። ህያው ድማ ዝገብር፣ ሃሌሉያ፣ ንዑ ኣምላኽ ኢና ንጥምት። እግዚኣብሔር፣ ሃሌሉያ። ኣዒንትና ናብ ኣኽራን ኣይነልዕል፣ ናብ ሰባት ኣይንጥምትና። እግዚኣብሔር ይመስገን። ናብ ኢየሱስ፣ ሃሌሉያ፣ ናብቲ ተሰቕለ፣ ሃሌሉያ። እግዚኣብሔር ይባረኽ። ሃሌሉያ። ከምኡ እንዳበልና ክንዝምረሉ ኢና እግዚኣብሔር፣ ክነምልኾ ኢና እግዚኣብሔር፣ ልዕል ክነብሎ ኢና። ህያው እዩ፣ ህያው እዩ። ሃሌሉያ። ትማሊ ዝነበረ፣ ሎሚ ድማ ዘሎ፣ ጽባሕ ድማ ዝመጽእ ንሱ በይኑ ህያው እዩ። ሃሌሉያ። ሃሌሉያ። ኢየሱስ። ሃሌሉያ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ተኣምር ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሕጂ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሕጂ ኢየሱስ ከይደኸመ። እናዞረ ተኣምር ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ተኣምር እናገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ኢየሱስ ከይደኸመ። እናዞረ ተኣምር እናገበረ ኣሎ ሎሚ ኢየሱስ ከይደኸመ። ኣለኹ ዝብል ኩሉ ብግዜ ተሳዒሩ፣ ጅግና እየ ዝብል ኩሉ ብግዜ ተሳዒሩ፣ ሓያል እየ ዝብል ኩሉ ብግዜ ተሳዒሩ፣ ህያው እየ ዝብል ኩሉ ብግዜ ተሳዒሩ፣ ኣለኹ ዝብል ኩሉ ተሳዒሩ፣ ሓያል እየ ዝብል ኩሉ ብግዜ ተሳዒሩ፣ ህያው እየ ዝብል ኩሉ ብግዜ ተሳዒሩ፣ ጅግና እየ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘመን ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ህያው ኢኻ፣ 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 ህያው ኢኻ። ኣነ ዝብል ኩሉ ብግዜ ተሳዒሩ፣ ሓያል ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ፈላጢ ዝብል ኩሉ ብግዜ ተሳዒሩ፣ ብርቱዕ ዝብል ኩሉ ብግዜ ተሳዒሩ፣ ኣነ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዕ ዝብል ኩሉ ብግዜ ተሳዒሩ፣ ጅግና ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘሎኻን እትመጽእን ኢኻ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘሎኻን እትመጽእን ኢኻ። ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ትማልን ሎምን ንዘለዓለምን የሱስ ንስኻ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ትማልን ሎምን ንዘለዓለምን የሱስ ንስኻ ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ፣ ህያው ኢኻ። ትማልን ሎምን ንዘለዓለምን የሱስ ንስኻ ህያው ኢኻ፣ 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 ህያው ኢኻ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ኣብ ዓለም ዘሎ ብምሳይ ዘሎ ይዓቢ። ካብቲ ኣብ ዓለም ዘሎ ብምሳይ ዘሎ ይብርትዕ። ብምሳይ ዘሎ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ብምሳይ ዘሎ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ኣብ ዓለም ዘሎ ብምሳይ ዘሎ ይብርትዕ። ብምሳይ ዘሎ ይሕይል። ብምሳይ ዘሎ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ብምሳይ ዘሎ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ኣብ ዓለም ዘሎ ብምሳይ ዘሎ ይዓቢ። ካብቲ ምስኦም ዘሎ ብምሳይ ዘሎ ይበልጽ። ካብቲ ኣብ ዓለም ዘሎ ብምሳይ ዘሎ ይዓቢ። ካብቲ ኣብ ዓለም ዘሎ ብምሳይ ዘሎ ይብርትዕ። ብምሳይ ዘሎ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ብምሳይ ዘሎ፣ ሃሌሉያ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ኣብ ዓለም ዘሎ ብምሳይ ዘሎ ይዓቢ። ካብቲ ምስኦም ዘሎ ብምሳይ ዘሎ ይበልጽ። ብምሳይ ዘሎ፣ ብምሳይ ዘሎ፣ ብምሳይ ዘሎ ገለ ዘይጨንቆ። ገለ ዘጨንቆ፣ ንምሳይ ዘሎ፣ ንምሳይ ዘሎ፣ ንምሳይ ዘሎ፣ ገለ ዘጨንቆ፣ ትማሊ ሎምን ንዘለዓለምን የሱስ ንስኻ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ትማሊ ሎምን ንዘለዓለምን የሱስ ንስኻ ህያው ኢኻ፣ ህያው፣ ህያው ኢኻ። ሃሌሉያ፣ ህያው ዘሎኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ህያው የሱስ፣ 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 ህያው የሱስ። ጣዖት ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ህያው ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ፍጥረት ኣይኮንኩን ዘምልኽ፣ ፍጥረት ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ህያው የሱስ፣ ህያው የሱስ፣ ህያው የሱስ፣ ሃሌሉያ፣ ህያው የሱስ፣ ህያው የሱስ፣ ህያው የሱስ። ጣዖት ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ፍጥረት ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ህያው የሱስ፣ ህያው የሱስ፣ ሃሌሉያ፣ ህያው የሱስ፣ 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 ህያው የሱስ። ጣዖት ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ፍጥረት ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ህያው የሱስ፣ ህያው የሱስ፣ ህያው፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው የሱስ፣ ሃሌሉያ፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው ይበሉ፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው የሱስ፣ ህያው የሱስ፣ ሃሌሉያ፣ ህያው የሱስ፣ ህያው የሱስ፣ ኣለኹ ዝበለ፣ ሃሌሉያ፣ ህያው የሱስ፣ ዘለኹ ዘለኹ ዝበለ፣ ህያው የሱስ፣ ኣለኻ፣ ህያው የሱስ፣ ህያው የሱስ፣ ኣብ ማሕደርካ፣ ህያው የሱስ፣ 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 ህያው የሱስ። ሃሌሉያ። እሰይ፣ ሃሌሉያ። ህያው የሱስ። ሃሌሉያ። ህያው፣ ህያው የሱስ። ህያው የሱስ። ህያው የሱስ። ዝርኢ፣ ዝሰምዕ፣ ዝዛረብ፣ ዝድህስስ፣ ዝበጽሕ፣ ሃሌሉያ። ህያው የሱስ። ህያው የሱስ። ማንም ከርክቦ ዘይክእል ዘርክብ። ሃሌሉያ። ህያው የሱስ። ኣብ ኩሉ ቦታ ዘለኻ ህያው፣ ህያው የሱስ። ሃሌሉያ። ህያው የሱስ። እግዚኣብሔር ህያው ኢኻ። ከማኻ ዝበለ ኣምላኽ የለን። ህያው ኢኻ። ህያው ኢኻ፣ ዝነበርካ፣ ዘሎኻ፣ ትመጽእ። ህያው፣ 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 ህያው። ንዝሞተ፣ ሃሌሉያ፣ ህያው ትገብር። ንዝተቐብጸ ህያው ትገብር። ህያው፣ ህያው። ኣምላኽና ህያው ኢኻ። ኣብ ዝርኢ፣ ኣብ ዝሰምዕ፣ ኣብ ዝዛረብ፣ ኣብ ዝድህስስ ኢና ነምልኽ። ሃሌሉያ። ኦ ህያው ህያው እዩ ንሱ፣ ህያው ንሱ፣ ህያው ንሱ። ኣምላኸይ ህያው ኢኻ። ህያው ንሱ፣ ህያው ንሱ፣ ኦ ህያው፣ ህያው ንሱ፣ ህያው ንሱ፣ ህያው ሕጂ እውን ይሰርሕ ኣሎ፣ ይበጽሕ ኣሎ፣ ይፍውስ ኣሎ፣ ይዝንን ኣሎ፣ ተኣምር ይገብር ኣሎ። ህያው ንሱ፣ እቲ ኩሉ ዝኽእል ህያው ንሱ። ሃሌሉያ፣ ኣምላኸይ ህያው ኢኻ። ክብሪ ንዓኻ ይኹን መንፈስ ቅዱስ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። ንሱ ኣብ ሰማይ ጎይታ፣ ኣብ ምድሪ ጎይታ፣ ኣብ ትሕቲ ምድሪ ጎይታ፣ ኩሉ ዝግዛኣሉ ጎይታ፣ ኩሉ ዝንብርከኸሉ ጎይታ፣ ህያው ዝኾነ ጎይታ፣ ንሞት ዝሰዓረ ጎይታ፣ ንሓጢኣት ዝሰዓረ ጎይታ፣ ዘለኣለማዊ ንጉስ የሱስ ክርስቶስ፣ ብኽብሪ ዝምለስ፣ ብኽብሪ ዝመጽእ፣ ብደበና ሰማይ ዝመጽእ የሱስ ክርስቶስ ህያው፣ ህያው እዩ ንሱ፣ ህያው እዩ ንሱ፣ ህያው ኢየሱስ፣ ህያው ኢየሱስ፣ ህያው ኢየሱስ፣ ህያው እዩ ኣምላኸይ፣ ህያው እዩ ኣምላኸይ። ሃሌሉያ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ህያው እዩ ኣምላኸይ፣ ህያው እዩ ናተይ ኣምላኽ። ዝሰርሕ ኣምላኽ እዩ። ነገራት ዝልውጥ ኣምላኽ እዩ። ኩነታት ዝልውጥ ኣምላኽ እዩ። ኩሉ ዝግዝኣሉ ኣምላኽ እዩ። ኩሉ ዝንብርከኸሉ ኣምላኽ እዩ። ናተይ ኣምላኽ ፍሉይ ኣምላኽ እዩ። ናተይ ኣምላኽ ፍሉይ ኣምላኽ እዩ። ናተይ ኣምላኽ ንጉስ ነገስታት እዩ። ናተይ ኣምላኽ ጎይታ ጎይቶት እዩ። ናተይ ኣምላኽ ኩሉ ኸኣሊ እዩ። ናተይ ኣምላኽ ሓያል እዩ። ናተይ ኣምላኽ ከም ቅጽበት ዓይኒ ነገራት ዝቕይር እዩ። ኣምላኸይ ህያው እዩ። ህያው እዩ እግዚኣብሔር። ህያው እዩ የሱስ። ህያው እዩ። ሃሌሉያ፣ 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 ሃሌሉያ። የሱስ፣ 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 ህያው ጎይታ፣ ህያው ንጉስ፣ ህያው ኣምላኽ፣ ህያው መድሓኒ፣ ህያው ረዳኢ፣ ህያው እዩ ጎይታ፣ ህያው። ሃሌሉያ። የስ፣ የስ፣ የሱስ ህያው፣ ህያው ኣምላኽ እየ ዘምልኽ፣ ህያው ጎይታ እየ ዘምልኽ። ኣምላኸይ ኣይሞተን ኣሎ፣ ንጉሰይ ኣይሞተን ኣሎ። ነገራት እንተተዛረቡ የሱስ ኣሎ፣ ኣይሞተን ኣሎ። ህያው እዩ ኣምላኸይ፣ ህያው፣ ህያው እዩ ጎይታ፣ ህያው የሱስ፣ ህያው። ሃሌሉያ። ኣሜን፣ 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 ኣሜን። ሃሌሉያ። Thank you, Jesus. Thank you. ሃሌሉያ። Thank you. ነመስግኖ ነዚ ጎይታ እዚ ሓንሳእ ነኽብሮ እስኪ። ስሙ እናጸዋዕና ክንባርኽ ኢና። እግዚኣብሔር ንባርኸካ። ነመስግነካ ስለ እዚ ንግሆ እዚ። እዚ ንግሆ እዚ ንኣና ዝሃብካና ጎይታ። እዛ መዓልቲ እዚኣ እግዚኣብሔር ዝገበራ መዓልቲ እያ። ብኣኣ ንተሓጎስ ባህ ይበለና ተጻሒፉ ኣሎ እሞ በዛ ዝገበርካያ መዓልቲ ህይወት ሂብካና፣ ሳቑምካና፣ ስምካ ክንጽውዕ ጌርካና፣ ብኽልተ እግርና ደው ኢልና ስምካ ክነምልኽ ኣኽኢልካና። እግዚኣብሔር ካባኻ እዩ ኩሉ ኮይኑልና እሞ ክብሪ ንበካ ኣሎና። ተመስገን እግዚኣብሔር፣ ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካ፣ ሓይልን ጥዕናን ስለ ዝሃብካና፣ ክብሪ ኩሉ ንስምካ ይኹን። እግዚኣብሔር ኣምላኽና፣ ብዙሕ ዓይነት ድምፅታት እኳ እንተሰማዕና፣ ጸኒዑ ዝነብር ሓቂ ዝኾነ ድምፂ ግን ናትካ ድምፂ እዩ። ናትካ ቃል እዩ ህያው ዝኾነ። ንስኻ በይንኻ ኢኻ ንጉስ፣ ንስኻ በይንኻ ኢኻ ፈራዲ፣ ንስኻ በይንኻ ኢኻ ኩሉ ትኽእል እሞ ኣምላኽ፣ ኣምላኽና ስለ ዝኾንካ እግዚኣብሔር ክብሪ ኩሉ ንኣኻ ንበካ። ወእግዚኣብሔር ከነምልኸካ ዝኸኣልናስ ጸጋ ስለ ዘብዛሕካልና እዩ። ሳላ ምሕረትካ እዩ እሞ ጎይታ ክብሪ ኩሉ ንኣኻ ንበካ። እዛ መዓልቲ እዚኣ ብርኽቲ መዓልቲ ግበረልና። ወእግዚኣብሔር እዛ መዓልቲ እዚኣ ናይ ፈውሲ መዓልቲ ግበረልና። ከምቲ ያዕቆብ ዝበሎ፣ ኣነ ደኣ ኣይፈለጥኩን እምበር እዛ ቦታ እዚኣስ ክንደይ ተፍርህ እያ። እዛ ቦታ እዚኣሲ ናይ እግዚኣብሔር ቦታ እያ፣ ቤትኤል እያ ከም ዝበለ፣ ከይተፈለጠናስ ንስኻ ክትመጽእ ነገራትካ ወእግዚኣብሔር ክትገብር፣ ሕማምና ክቕንጠጥ፣ ኣርዑትና ክስበር፣ ለውጢ ክኸውን፣ ከምቲ ዝመጻእናዮ ከይንምለስ ወእግዚኣብሔር ሓይሊ ካባና ክግለጽ፣ ምትንኻፍ ምሳኻ ክኸውን፣ እግዚኣብሔር ጎይታ ሰራዊት ቅብኣትካ ኣባና ክፈስስ፣ ካብቲ ቅብኣት ተላዕለ ኣርዑት ዝተሰከምናዮ ዘበለ ክስበር፣ ናይ ኣጋንንቲ ሓሳብ ክስበር፣ መርገም ክስበር፣ ዝኣሰረና ዘበለ ኩሉ ክበጣጠስ፣ ወእግዚኣብሔር ለውጢ ርኢና ክንከይድ፣ ምውፃእና ዝበለጸ ክኸውን ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና ኩሉ ክብሪ ንስምካ ብመዝሙር፣ ብውዳሴ፣ ብምስጋና ንስምካ ክነልዕሎ ጸኒሕና። ሕጂ ድማ ጎይታ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ሒዝና መጺእና ኣለና እሞ እግዚኣብሔር ከም ምኡዝ መስዋዕቲ ኮይኑ ኣብ ቅድስተ ቅዱሳንካ ይእቶ። ንህያባትና ተቐበሎ። ከምቲ ዝበልካዮ መሳኹቲ ሰማይ ከፊትካ ባርኸና። ወሓጢ ዘበለ ኩሉ ወቕዓልና። በረኸት ብበረኸት ግበረና፣ ብበረኸትካ ኣዕልቕልቐና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ዕሽርናን ሞባእናን እናሃብና ከለና ገለ ገለ መተንባህታታት ዘለና ክንብል ኢና። እግዚኣብሔር ይባረኽ። ንመጀመርያ ግዜ ዘይረኣናኩም ዝመጻእኩም እንተሃሊኹም ቅድም ንዓኻትኩም ሰላም ክንብል ንደሊ። እግዚኣብሔር ይባረኽ። ንመጀመርያ ግዜ ዝመጸ እንተሎ እንኳዕ ደሓን መጻእኩም ክንብል ንደሊ። ክብሪ ንኣምላኽ ይኹን። ኣጋይሽ ዘይብልና እንተኾይንና ነጋሲ እኒሄ ኣሎ፣ ኣብ ቅድሜና ኣሎ፣ ኣብ ቅድሚት ከዓ ኮይኑ እግዚኣብሔር ይባርኮ። ጎይታ ይባርኽካ። እንኳዕ ደሓን መጻእካ በልዎ እስኪ ንነጋሲ። ክብሪ ንኣምላኽ ይኹን። ኩሎም ብዝተፈላለየ ምኽንያት ዝተረፉ ኣብ ቤት እግዚኣብሔር መጺኦም ክንሪኦም ሓጎስናን ደስታናን እዩ። እቲ ድሌትናን ናፍቖትናን፣ ናተይ ድሌተይ ናፍቖተይ፣ ኩልኻትኩም ድሌትኩም ናፍቖትኩም ትዛረቡ ትኽእሉ ኢኹም። ኣብ ቤት እግዚኣብሔር ሰባት ተተኺሎም እናጠጥዑ ክርኢ፣ ብመንፈስ እናሰፍሑ ክርኢ፣ እናዓበዩ ክርኢ ሓጎሰይ እዩ። ንኣሽቱ ፍልልያት ክህልወና እንድዩ። ንኣሽቱ ፍልልያት፣ እቲ ንኣሽቱ ፍልልያት ሲ ነወግዶ። ዝዓቢ ዘሕብረና ከም ዘሎ እናሓሰብና ንመላለስ። ቃል ኣምላኽ እውን ከምኡ እዩ ዝብለና። ሮሜ ምዕራፍ 12፣ ሓሳብኩም ንበይኑ እንተኾነሲ እግዚኣብሔር በዓል ብመዓልቱ ክገልጸልኩም እዩ እሞ ግደፍዎ። ግደፍዎ፣ ነቲ ዝተረዳኣኩም ጥራይ ሒዝኩም ኪዱ እዩ ዝብለና እሞ ብዝተፈላለየ ምኽንያት ንኣሽቱ ብንኣሽቱ ዝኾኑ ነገራት ሓሳብና ፍልይ ዝበለ እንተኾነ ንዕኡ ግድፍ ኣቢልና ዘሕብረና ነገር እቲ ኪንግደም ናይ ኣምላኽ፣ መንግስቲ ናይ ኣምላኽ ብፍላይ ዘመኑ ንሪኦ ኣለና። እዚ ከባቢ ርኢ ኣቢልናሲ ናይ እግዚኣብሔር ነገር ክንገብር፣ ሕብር ክንብል፣ ብሓደ ክንሰጥም እዩ ዝግባእ። ኣብ ቤት እግዚኣብሔር ተተኺልና ሱርና ንታሕቲ ቆጽልና ንላዕሊ እናጸጣዕና እናፈረና ብፍረ ጽድቂ ብፍረ ቅድስና እናፈረና ንዓለም ከዓ ብርሃን እናኾንና ክንከይድ እዩ እቲ ጻውዒትና። እሞ ንእግዚኣብሔር ኣምላኽና ኣዚና ነኽብሮ። ነጋሲ ብምርኣይ ካብዚ ኣዝየ እየ ተሓጒሰ ዘለኹ። መመሊስካ ከዓ ክትመጽእ፣ ክትትከል፣ ክትጥጥዕ፣ ክትፈሪ፣ ንብዙሓት ንበረኸት ክትከውን፣ ንህዝብኻ ንበረኸት ክትከውን፣ እቲ እግዚኣብሔር ኣባኻ ዝኣመሞ ክፍጸም ብህይወት ከለኹ ክሪኦ ደሊ እየ ማለት እዩ። ክብሪ ንኣምላኽ ይኹን። ክገብሮ ድማ እዩ እግዚኣብሔር። ካልኦት ኩሎም እውን ከምኡ ክመጹ ክጥጥዑ፣ ኣብ ቤት እግዚኣብሔር ብትተዋህበና ጸጋ እናገልገልና ክንነብር እዩ ጻውዒትና። ንኣምላኽሲ እዚ እኳ ዝሃብካንሲ ኣነ ዘይግባኣኒ ፕሪቪሌጅ እኮ እየ ረኺበ። ኣብ ቤትካ ክመጽእ፣ ስምካ ክጽውዕ፣ ምስ ኣሕዋት ኮይነ ከገልግል፣ በቲ ዝሃብካኒ ጸጋ ተዓዲለ እናበልና ንእግዚኣብሔር እናምለኽና ክንነብር እዩ ዝግባእ ማለት እዩ። ክብሪ ንኣምላኽ ይኹን። ኣሜን። ንርእስኹም ኣብ ቤት እግዚኣብሔር ስለ ዝተረኸብኩም ኣጣቑዕላ ነታ ነብስኹም። ሃሌሉያ። ክብሪ ንኣምላኽ ይኹን። ነቲ ብጥቓኹም ዘሎ ኸዓ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። በዚ ናይ ኣስመራ ኣዘራርባ ኸዓ ክይፍ ኢለ ኣለኹ። ክይፍ ኬፍ ይብኒ ኣሎ ንዓኻ ብምርኣየይ። ክብሪ ንኣምላኽ ይኹን። እግዚኣብሔር ይባረኽኩም። ብዙሕ ግዜ ከይወስድ ናብቲ ቃል ኣምላኽ ክንከይድ። እተን ዘለዋና መተንባህታ ሓንቲ ኮንፈረንስ ከም ዘላህና ኖቨምበር 26 ጀሚሩ ክሳዕ ኖቨምበር 28 ን3 መዓልቲ ዝኸውን ዓርቢ ናይ ምሸት፣ ቀዳም ናይ ምሸት፣ ሰንበት ናይ ንግሆ ኮንፈረንስ ክህልወና እዩ። ብዙሕ ናይ ጸሎትን ምንጋፍን ግዜ እዩ ክኸውን። ብፍላይ ከዓ ሓንቲ ፕሮግራም ወሲኽና ምስ ፓስተር ዮናታን ሓወይ ክዘራረብ ከለኹ፣ ብፍላይ እግዚኣብሔር ኣብዚ ግዜ እዚ ንመንእሰያት ብፍላይ ኣብዚ ተወሊዶም ንዝዓበዩ ኣብዚ እውን መጺኦም ንዝዓበዩ ብዙሕ ቻለንጅ ከም ዘለዎም ሓንቲ ክሊፕ ሰዲድለይ፣ ዘገርም እዩ። መንእሰያት ካብ ኣጋንንቲ ክናገፉ ከለዉ ኣብዚ ዓዲ ተወለዱ ዝዓበዩ እግዚኣብሔር ከናግፎም ከሎ ርኤ እሞ እታ ናይ ምሸት ሰንበት ካብ ሰዓት 5 ጀሚርና ንመንእሰያት ናይ ጸሎትን ናይ ምንጋፍን ግዜ ክንገብር ሓሲብና ኣለና ማለት እዩ። ወለዲ ንደቅኹም ኣብዚ ክመጹ ክትገብርዎም ኩሎም መንእሰያት ክመጹ ንደሊ ኢና ብምልኦም ክጽለየሎም። ወለዲ ኸዓ እንተ ክኢልኩም ከ ኣብ ጎኖም ኮይንኩም ክትጽልዩ። ካብ ዓቕምና ንላዕሊ ዝኾነ እግዚኣብሔር ክገብሮ ዝኽእል ብዙሕ ነገራት ኣሎ። ንሕና ክንገብሮ ዘይንኽእል፣ ንሕና ክንበጽሖ ዘይንኽእል፣ ንሕና ክንቅይሮ ዘይንኽእል ብዛዕባ ደቅና እግዚኣብሔር ግን ክቕይሮ ዝኽእል፣ እግዚኣብሔር ክልውጦ ዝኽእል ሓያል ዝኾነ እናዘሮ ጽቡቕ ዝገበረ የሱስ ሕጂ እውን ህያው እዩ። ህያው ኢልና ኣሚንና ኢና እሞ ኣብ ደቅና ኸዓ ምልኣት መንፈስ ቅዱስን ምንጋፍን ለውጥን ክመጽእ ሰንበት ናይ ምሸት ዕለት 28 ኩላህና ሓቢርና ኣብዚ ተረኺብና ምስ ደቅና ኣገልግሎት ክንገብር ኢና። እግዚኣብሔር ይባረኽኩም። ካልእ ዲሰምበር 12 ፋንድሬዝ ክንገብር ኢና። ናይታ መጽሓፍ ዝሕተማ ዘለዋ ሓውና ፓስተር ይስሐቅ ዝጸሓፈን፣ ዲሰምበር 5 ናይ ሰብ ሓዳር ኣገልግሎት ኣለና። ካብ ሰዓት 5 PM ጀሚሩ እዩ ክኸውን። ካልእ እዚ ወርሒ እዚ እታ ናይ መወዳእታ ወርሒ ናይ ታንክስጊቪንግ ደይ ስለ ዝኾነት ጾምን ጸሎትን ክንገብር ስለ ዘይንኽእል ቅድሚኣ ዘላ ሰሙን ካብ ዕለት 15 ጀሚርና ስጋዕ ዕለት 19 ናይ ጾምን ጸሎትን ግዜ ክንገብር ኢና። ድሕሪያ ዕለት 21 ከዓ ድራር ጎይታ ክንሰርዕ ኢና ማለት እዩ። ክብሪ ንኣምላኽ ይኹን። እቲ ግዜ ቀልጢፉ እዩ ዝኸይድ ዘሎ። ሓንቲ ወሪሓ ተሪፋታ 2021 ክትውዳእ ኖቨምበር ዲሰምበር ከመይ ከም ዝሓለፈ ረእይዎ። ንኣምላኽ ከዓ ነመስግኖ። ከምታ ዝበልናያ እግዚኣብሔር year of restoration ዓመት ምሕዳስ ክገብረልና ተመኒና ጸሊና። እዛ ዓመት እዚኣ ንዓይ ዓመት ምሕዳስ እያ ኮይና ሃለይ። ከምዚ ኢልና ክንእከብ ብሓንሳእ እዚ ተኣምራት እዩ ኮይኑ። ከይትተናኸፉ፣ ከይትቃረቡ፣ ተፈላለዩ ገዛኹም ኮፈሉ ዝብል ሓሊፍናዮ ናይ ጸልማት ግዜ። እዛ 21 እዚኣ ግን ናይ ሪስቶሬሽን ተኣኪብና መርዓ ጌርና፣ ተኣኪብና ንኣምላኽ ከነመስግን ክኢልና። እግዚኣብሔር ሪስቶር ይገብረና ከም ዘሎ፣ 22 እሞ ግደፍዎ በሽበሽ እዩ። መርዓ ብመርዓ፣ ሕፀ ብሕፀ ኢና ክንከውን። በቃ ተፈልየ በረኸት እዚ ቦታ እዚ ዝኣኽለና ኣይመስለንን። 2022 ኸዓ ልክዕ ከምዚ ኣብርሃም ምስ ተፀውዐ ኣብ ኢሳቅ እቲ ኪዳን ፍሎሪሽ ዝገበረ ኣብ ያዕቆብ እዩ። ኣብርሃም ሓደ ይወሊዱ፣ ኢሳቅ ከዓ ሓደ ይወሊዱ። ያዕቆብ፣ ኤሳው ከዓ ነይሩ። ያዕቆብ ናይ ኪዳን። ድሕሪ ያዕቆብ ግን ስታብሊሽ ዝኾነ ፍሎሪሽ ዝገበረ ኣብ ያዕቆብ እዩ። ስለዛ ዕለት ዓመተ ምህረት 22 ከዓ ዓመት ፍሎሪሽ፣ ዓመት ፍሎሪሽ፣ ዓመት ምስፋሕ፣ ዓመት ምብዛሕ ክትኮነልና ንእግዚኣብሔር ንልምኖ። ክብሪ ንኣምላኽ ይኹን። ስለዚ እቲ ዓመት እናተወደአ ኸይድ ከሎ ኣብ ዲሰምበር 18 ናይ ኣባላት ኣኼባ ክንገብር ኢና ማለት እዩ። እቲ ዓመት ዓመት እንገብሮ ኣኼባ። ክብሪ ንኣምላኽ ይኹን። ሓንቲ መተንባህታ መንእሰያትና እንታይ ኢሎም ኣለዉ? ማራናታ መንእሰያት ድሕሪ ፕሮግራም ጽንሑ ኣይትኺዱ፣ ክንረኽበኩም ደሊና ኣለና ኢሎም ኣለዉ። ኩልኹም መንእሰያት ድሕሪ ፕሮግራም ንሓድሕድኩም ክትራኸቡ ሓደራ ኢሎም ኣለዉ እቶም መራሕቲ። እቶም መንእሰያት ጽንሑ ኢኹም። እግዚኣብሔር ይመስገን። ቀጺሉ ዘሎ ግዜ ቃል ኣምላኽ እንሰምዓሉ ግዜ ክኸውን እዩ። ሎሚ ዘገልግለና ሓውና ዮሴፍ ማና እዩ። እዚ ቦታ እዚ ንመንፈስ ቅዱስን ንሓውና ዮሴፍን ገድፎ እየ። ጎይታ ይባረክ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ካልእ እንታይ ኢለ ድየ? የሱስ ጎይታ እዩ። ኣሜን። ነቲ ጎንኹም ዘሎ የሱስ ጎይታ እዩ በልዎ። እቲ ጽቡቕ ነገር ንሕና ብፍታውና ኢና የሱስ ጎይታ ንብል ዘለና። ባህ እንዳበለና ተረዲእና ብፍታውና። ኣሜን። የሱስ ጎይታ እዩ። ኣምላኽ ይመስገን። የሱስ ጎይታ እዩ። ኣሜን። እዛ ሎም መዓልቲ ሰብካ ዘለኹ ቃል ካሊእ እየ ሓሲበ ነይረ። ፓስተር መስፍን ብቐዳማይ ሕዲግነት ኣርእስቲ ናተይ። ሕጂ እንታይ የረዳእካ ማለት እዩ? እግዚኣብሔር እቲ መሴጅ ከተሓላልፎ ንማሕበር ስለ ዝደለየ ማለት እዩ። ጎይታ ይባረክ። ኣብ ቃል ኣምላኽ ክዛረብ ከሎ ኣብ ቀዳማይ ሳሙኤል 30 ካብ ፍቕዲ 1 ስጋዕ 6 እንድሕር ደኣ ርኢና፣ ዳዊትን ሰቡን፣ ዳዊት ካብ ሳኦል ኣብ ዝሃደመሉ ግዜ ከባቢ 600 ኣብኡ መጺኦም ነይሮም። ምስ ስድሮኦም፣ ምስ ደቆም እዮም መጺኦም ነይሮም። ዳዊት ድማ ካብ ምድሪ እስራኤል ወጺኡ ኣብ ምድሪ ፍልስጤማውያን ተሓቢኡ ዝነብር ነይሩ። ሕጂ ንደቁ፣ ነቦታቱ፣ ነዴታቶም ምዕቆቡ ዝኸውን ቦታ ክረኽቡ ናይ ግድን እዩ ማለት እዩ። ኣብ ጺግላግ ትበሃል ቦታ እንታይ ገይሮሞም? ይዕቂቦሞም። ዳዊት ድማ ውግእ ክዋጋእ ምስ ከደ ኣብ ሴፍ ቦታ እየ ቀሚጠዮም፣ ደቀይን ኣንስተይን ምንም ኣይትንከፋን እየን እናበሉ ከለዉ፣ ኣማሊቅ ብድንገት መጺኦም ነታ ከተማ ብሓዊ ተኩሶም፣ ግና ግን ሓንቲ ጽብቕቲ ዝገበርዋ ነተን ኣንስትን ቆልዑን እንታይ ገበርዎምን ኣይቀተልዎምን፣ እንታይ ደኣ ማሪኾሞም ጥራይ ከዱ ይብለና። ዳዊትን ሰቡን ድማ ናብቲ ዝሓን ደቅናን ኣንስትናን ኣለዎ ዝበልዎ ቦታ ምስ ተመልሱ ይብለና ቃል ኣምላኽ ክዛረብ ከሎ፣ እታ ከተማ ተተኩሳ ውላድ የለ፣ ሰበይቲ የለ፣ ኣቦ የለ፣ ምስ ዳዊት ዝነበሩሲ ንምብካይ ሓይሊ ስጋዕ ድስእኑ ይብለና ቃል ኣምላኽ። ንምብካይሲ እንታይ ሓይሊ ስጋዕ ድስእኑ በኽዮም። በቃ ዓቢዶም። ሕጂ ካብ ምዕባዶም ተላዕለ እቶም ሰባት ብጀካ ዳዊት ማለት እዩ። እንታይ ኢሎም? ብሰንኪ ሰብኣይ እዚ መጺና ዘሎ ጸገም እሞ ብዳርባ እምኒ ጌርና እንታይ ንግበሮ? ንቕተሎ ኢሎም። ንዳዊት ድማ ይብለና ቃል ኣምላኽ ክዛረብ ከሎ በቲ ተማረርዎ ምኽንያት ብዳርባ እምኒ ክቐትልዎ ስለ ዝደለዩሲ ኣዝዩ መረሮ ይብለና። ግናኸ ተጨነቐ ይብለና፣ ብእግዚኣብሔር ግና ጸንዐ። ሃሌሉያ ኣሜን። ኩነታት እንሰምዖ ዘለና ድምፅታት ዘፍርህ ክኸውን ይኽእል እዩ። ግናኸ ብእግዚኣብሔር፣ ኣብ እግዚኣብሔር ኣይኮንና ንብል ዘለና፣ ብእግዚኣብሔር እንታይ ኮነ? ጸንዐ። እቲ ክጸንዕስ ሓይሊ ዝሃቦ መን እዩ? እግዚኣብሔር እዩ። በቃ ብእግዚኣብሔር ክንጸንዕ ይግባኣና እዩ ማለት እዩ። ነገራት ኩሉ ኣብ ህይወትና ይኹን ኣብ ምድርና ዝኸውን ዘሎ፣ ከባቢና ዝኸውን ዘሎ ነገር ክንሰምዕ ከለና ሲ ብእግዚኣብሔር እንታይ ክንከውን ኣለና? ክንጸንዕ ኣለና። ጎይታ ይባረኽ። ስለዚ ኣብ ዝኣመንናዮ እምነት ድማ እንታይ ክንገብር ኣለና? ክንጸንዕ ኣለና። ኢየሱስ ጎይታ እዩ። ጎይታ ይባረኽ። ጎይታስ ኣብ ዝፋኑ ኮይኑ ሕጂ እንታይ ይምነ ኣሎ መሲልኩም? ዳዊት ሓደ ግዜ እቲ ቤትልሔም ይሁዳ እቲ ዝነበረሉ ኣኽራናት ዝቕመጡ ከተማሲ ብመን ተታሒዙ መስለኩም? ብጭፍራ ፍልስጥኤማውያን ተኸቢቡ። ዳዊትን ሰብን ኣብ ስግር ጎቦ ኮይኖም ነታ ከተማ ዝዓበየላ፣ ነታ ዝጓስየላ ዝነበረ ምድሪ እናጠመተሲ ነቲ ዒላ፣ ድሕሪ እቶም ጭፍራታት ዘሎ ዒላ ናይ ቤትልሔም ይሁዳሲ ተመነየ ይብለና። እታ ድምነዮ ደሎ ሰምዑ ደለኹም? ካብ ዒላ እኮ እዩ ማይ እንታይ ይገብር ኣሎ? ይምነ። እንታይ ኢሉ መሲልኩም? ካብቲ ኣብ ቤትልሔም ይሁዳ ዘሎ ዒላስ መን ኮን ማይ መስትየኒ ኢሉ ዝተመነየ ይብለና። ሰለስተ ጀጋኑ ነቲ ናይ ፍልስጥኤማውያን ሰራዊት ጥሒሶምሲ ብማእኸል እኮ እያ ጥሒሶም። ኣታታታታ ሰምዑ ደለኹም? ብማእኸል እቲ ሰራዊት ጥሒሶምሲ ካብቲ ሩባ፣ ካብቲ ዒላ ንዳዊት እንታይ ኣምፅሉ ይብለና? ማይ ኣምፅሉ። ዳዊት ግን እዚኦም ህይወቶም ሰዊኦም ንዓይ ዘምፅዎስ ኣይሰትዮን ኢሉስ ንእግዚኣብሔር ሰውኦ። ኣሜን። ኢየሱስ ኣብ የማን ኣቦ ተቐሚጡ ከምቲ ዳዊት ልክዕ ነታ ማይ ተመነያ እንታይ ይምነ ኣሎ መሲልኩም? ድሕሪ እቲ ጭፍላ፣ ድሕሪ እቲ ጸላኢ ዘሎ ህዝብና ክድሕን ይጽበ ኣሎ። ናይ ኣምላኽ ትምኒት ክነግረኩም ዝምነዮ ዘሎ ነገር እንድሕር ደኣ ኮይኑ ንሕና ኸይድና ክንዛረበሉ እሞ እቶም ሰባት ዓሌትናን ህዝብናን እንታይ ኮኑ ክድሕኑ እዩ ናይ እግዚኣብሔር ፍቓድ። ነዚ ጽምኣት እዚ እዩ ዝጸምእ ዘሎ ማለት እዩ። ነዚ ጽምኣት ክነርውዮ ጀጋኑ ኮይንና ክንወፅእ እግዚኣብሔር ይደልየና ኣሎ። ኣሜን ኣሜን። ጴንጠነት ሒዝካ ተሸኪምካ ታይትል ጥራሕ ሒዝካ ምኻድ ጥራሕ ኣይኮነን። እንታ ኣለኹም ዶ? ፍይኽ ደየብል ዘረባ እየ ዝዛረብ ዘለኹ፣ ሓቅኹም ወይ ድሕስበካ ዘረባ እዩ። ኣሜን ኣሜን። ካብ ዘለናዮ እውን እንተስእ ጎይታ ይባረኽ። ፍቓድኩም እንተኾይኑ ኩላህና ኣብ ማቴዎስ 25 ከነውፅእ ኢና። ናይ ሎም መዓልቲ ኣርእስትና ትኸውን፣ ስለዚ ወዲ ሰብ ብዘይሓሰብኩምሉ ግዜ ክመጽእ እዩ እሞ ንስኻትኩም ድማ እተዳለኹም ኩኑ። ብዘይሓሰብናዮ ብድንገት ከም ሰራዊ ኮይኑ ስለ ዝመጽእ፣ መዓስ ከም ዝመጽእ ስለ ዘይትፈልጥ እንታይ ኮንካ ክትጸንሕ ኣለካ? ተዳሊኻ ክትጸንሕ ኣለካ። ምድላው ይሕሸና። ብድንገት እዩ ክመጽእ፣ ብዘይሓሰብናዮ ግዜ እዩ ክመጽእ። ደቂስና ከለና ክኸውን ይኽእል እዩ፣ ተሲእና ከለና ክኸውን ይኽእል እዩ፣ ወይ ዩቱብ እንዳጠወቐና ከለና ክኸውን ይኽእል እዩ። ብድንገት ወይ ኣብ ስታርባክስ ላተ እንዳሰተና ክኸውን ይኽእል እዩ። ብድንገት ስለ ዝመጽእሲ ንዓና ዘዋፅኣና እንታይ እዩ? እንተ ተዳለኻ እዩ። ኣሜን። ኢየሱስ ጎይታ እዩ። ኣብ ማቴዎስ 25 ኩላህና ንፈልጦ ታሪክ እዩ። ብሓባር ከነንብቦ ኢና። ኣብ ፍቕዲ 1 ከንብብ እየ። ኣሜን። ሃሌሉያ። ብጎይታ በኢየሱስ ክርስቶስ ስም ከንብበ። ሽዑ መንግስተ ሰማያት ቀንዴለን ሒዘን መርዓዊ ክቕበላ ዝመጻ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሱ፣ እተን ሓሙሽተ ግና ለባማት እየን። እተን ዓያሱ ቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና ምስ ቀንዴለን ዘይቲ ኣብ ጢነን ተማልኣ። መርዓዊ ምስ ደንጉየ ግና ኩለን ትኽስ በላ ደቀሳ እውን። ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ መርዓዊ ክትቅበላ ውፃ። ሽዑ እተን ደናግል ኩለን ተንሲአን ቀቀንዴለን ኣዳለዋ። እተን ዓያሱ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና በልአን። እተን ለባማት ከኣ ኣይፋልናን፣ ንኣናን ንኣኻትክን እንተዘይኮነኸ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ ነቲ መርዓዊ መጸ። እቲ መርዓዊ መጸ። እተን ተዳልየን ዝጸንሓ ምስኡ ናብ መርዓ ኣተዋ። ማዕጾ ድማ ተዓጽወ። ድሓር እተን ዝተረፋ ደናግል መጺአን፣ "ጎይታይ፣ ጎይታይ፣ ክፈተና ኮታ" በላ። ንሱ ግና መሊሱ፣ "ብሓቂ እብለክን ኣለኹ፣ ኣይፈልጠክን እየ" በለን። እምበኣርሲ እታ ወዲ ሰብ ዝመጸላ መዓልቲ ሰዓትን ኣይትፈልጡን ኢኹም እሞ ንቕሑ። ቅዱስን ዘለዓለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ በኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ ነዚ ህያው ቃል እዚ እግዚኣብሔር ኣቦየ ክንሰምዕ ከነስተውዕል እግዚኣብሔር ሓይሊ ስለ ዝሃብካና ብክርስቶስ ኢየሱስ ንጽሊ ኣለና። ሓለፋ ኩሉ ግን እግዚኣብሔር ኣምላኸ፣ ስምና ኣብ መጽሓፍ ህይወት ምስቶም ድሕናት ስለ ዝጸንበርካዮ፣ ኣብ መጓሰ ጻድቃናት ድማ ንዓና ስለ ዘእተኻና ብክርስቶስ ኢየሱስ ክብሪ ንበካ ኣለና። እግዚኣብሔር ኣምላኸ፣ እንሆ ጢናና እግዚኣብሔር ብዘይቲ መሊኡ፣ እግዚኣብሔር ዘይቲ ኣሊና ምእንቲ ክንጸንሕ ድማ ጉልበትን ሓይልን እትበና ንስኻ ኢኻ እሞ እግዚኣብሔር ኣቦየ፣ በታ እትመጻላ መዓልቲ ድልዋት ኮይንና ምእንቲ ክንጸንሓካ ብክርስቶስ ኢየሱስ ዘንቅሕ መንፈስ ኣብ ልዕሊና ክትገብር ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ ንማሕበርካ እግዚኣብሔር ኣቦየ ከምተን ለባማት ደናግል ኮይንና ክንጸንሕ፣ እግዚኣብሔር እቲ ማዕጾ ምስ ተርሐወ ንስኻ ምስ ኣትኻ ደድሕሬኻ ክንኣቱ ጉልበትን ሓይልን ክትበና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ በዚ ምድራዊ ነገር እግዚኣብሔር ዘንጊዕና፣ እግዚኣብሔር ነቲ ዝሃብካና ነገር ኣጉዲልና ከይንጸንሓካ እግዚኣብሔር ክትረድኣና ብክርስቶስ ኢየሱስ ንጽሊ ኣለና። ኣብዚ መጨረሻ ዘበን እዚ እግዚኣብሔር ኣቦ ስምካ ጼርና ክንጸንሕ ጉልበት ክትበና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣምላኽ፣ ብጌታ በኢየሱስ ክርስቶስ ስም እጽሊ ኣለኹ። ንማሕበርካ ዝጻባእ ዘበለ ኩሉ ናይ ጸልማት ጉልበት፣ ከምቲ ዝግባኣና ኮይንና ከይንጸንሕ ዝዋጋኣና ዘበለ ኩሉ ሓይሊ ጸልማት ብክርስቶስ ኢየሱስ ክእሰር እጽሊ ኣለኹ። በጌታ በኢየሱስ ክርስቶስ ስም ስለ ስምካን ስለ ጽድቅኻን ኢልካ እግዚኣብሔር ንነፍሲ ወከፍ ነፍሲ ጉልበት ክትባ፣ ምድሓንና ትፈቱ፣ ጽቡቕና ትፈቱ፣ ሰናይና ትፈቱ፣ ምልኣትና ትፈቱ ኣምላኽ ንስኻ ጥራይ ኢኻ እሞ እግዚኣብሔር ኣቦየ፣ ሎሚ እተሓለለት ነፍሲ እግዚኣብሔር ክትብርትዕ ጉልበት ክትባ ይጽሊ ኣለኹ። ኣንታ ያዕቆብ ከመይ ደኣ ከምዚ እትብል? ኣንታ እስራኤልሲ ከመይ ኢልካ ኢኻ መገደይ ካብ ኣምላኽ ርስዕቲ እያ ኢልካ እትዛረብ? ፍርደይ ድማ ካብ እግዚኣብሔር ሓሊፋ ኢልካ እትዛረብ? እቲ ወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለልን ኣእምሮኡ ከም ዘይምርመርንሲ ኣይፈለጥካን ዶ ኣይሰማዕኻን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ድማ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበይዎ ግን ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን ተባሂሉ ከም ተጻሕፈ፣ ዝተጸበየትካ ነፍሲ ከም ዘይትሓፍር እግዚኣብሔር ተዛሪብካና ኢኻ እሞ ንዓኻ ንጽበ ኣለና። ኩሉ ክብሪ ንስኻ ውሰዶ። ብጎይታ በኢየሱስ ክርስቶስ ስም ኣሜን። ኣሜን። ጎይታ የሱስ ይባረኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። እዚ ታሪኽ እዚ ብተፈላለየ መንገዲ ሰሚዕናዮ፣ ተማሂርናዮ ክንከውን ንኽእል ኢና። እንተ ደገምናዮ፣ እንተ ተመለስናዮ፣ እንተ ረባዕናዮ ምንም ኣይጎድእን እዩ፣ የጸብቐልና እምበር። ሓለፋ ኩሉ ቸርች ኣብ ዘበን ቸርች ክብል ከለኹ ሕጂ ንዓና እየ ዝዛረብ ዘለኹ፣ ካብ ኣገልገልትና ኩሉ ማለት እዩ። ኣብ መጨረሻ ዘበን ከም ዘለና እንድሕር ደኣ ዝንግዕ ኢልናዮ ኣብ ሓደጋ ነገር ወዲቕና ኣለና ማለት እዩ። እዚ ኩሉ ምድሪ ዝኸውን ዘሎ ነገራት ጎይታና የሱስ ክርስቶስ እዚ ቃል እዚ ክጅምሮ ከሎ ኣብ ኢየሩሳሌም፣ ብዛዕባ ኢየሩሳሌም ምስ ተዛረበ ኣብቲ ምዕራፍ 24 ማቴዎስ እዩ ዝጅምር እቲ ጉዳይ። እንታይ ኢሎም ሓቲቶሞ? እቶም ሃዋርያት ምስኡ ቅድሚኡ እንዳኸዱ፣ ምስኡ ደድሕሪኡ እንዳኸዱ ከለዉ ድዮም እንታይ ኢሎም? "ጎይታ፣ እዚ ኣዳራሽ ሽልማቱ ርአ ከም ተሰርሐ እንታይ ገብርዎ? ተዛረብዎ" ይብለና። ጎይታ ግን ዝመለሰሎም መልሲ፣ "ዋይ ወሓቁኹም፣ ኣታ ሰሎሞንስ ከመይ ጥበበኛ እዩ ነይሩ" ኣይበለን። ኣንጻር መልሲ ይመሊስሎም። እንታይ ኢልዎም መሲልኩም? "እምኒ ኣብ ልዕሊ እምኒ ኣይክትርእዩን ኢኹም" ኢልዎም። "በዚ ነገርስ ኣይትደነቑ፣ እንታይ ክኸውን እዩ? ክዓኑን ክፈርስን እዩ" ኢልዎም። ደድሕሪኣ ዝሓተትዎ፣ "ጎይታ፣ መዓስ እዩ ምጽኣት? መዓስ እዩ ዝኸውን? ናይ ዓለም መጨረሻ ኸ መዓስ እዩ ዝኸውን?" እንዳበለ ምስ ሓተትዎ፣ ንሱ እንታይ በብዲቴይል ኩሉ ነጊርዎም። "ውግእ ወረ ውግእ ክኸውን እዩ፣ እምነት ክትዝሕል እያ፣ ፍቕሪ ክትዝሕል እያ" እንዳበለ እቲ ኩሉ ኣብቲ 24 ዘሎ ጸብጻብ ብምሉእ እዚ ምልክት እዚ፣ እቲ ምልክት ድማ ኣነ እየ እናበለ ክዛረብ ከሎ ንርኢ። ሕጂ ምሳሌ ክቦም ከሎ እዩ ዝመጽእ ዘሎ ናብዛ 25 ማለት እዩ። ብምሳሌ ገይሩ ዋላ ሊትራሊ ኮይኑ እኳ እንተደይኮነ እዚ ጉዳይ እዚ ግን ብምሳሌ ከም ዝኸውን ኮይኑ እዩ ዝነግሮም ዘሎ። መንግስቲ ኣምላኽ ሲ ቀንዴለን ሒዘን ዝወፃ 10 ደናግል ይመስል ኢሉ። 10 ደናግል። ሕጂ ደናግል ክብል ከሎ መፅሓፍ ቅዱስ ምስ ምንታይ እተተሓዘ መሲልኩም? ምስ ቅድስና ወይ ድማ ምስ ፍላይ። ድንግል መሬት ንብል ኢና። ወላ ራእይ ዮሃንስ 14:4 እንድሕር ዳሪእናዮ፣ ንሳቶም ድንጉላት፣ ድንጉል ነበሩ ይብለና፣ ነቶም 144 ዝምረፁ ኣብ ራእይ ዮሃንስ ዘለዎ ማለት እዩ። ሕጂ ድንግል ክብል ከሎ ምፍላይ ምስ ቅድስና ዝተመልከተ እዩ። ሕጂ 10 ደናግል ይመስል ይብለና ኣሎ። ኣብተን 10 ደናግል ግና ብዓይኒ ሰብ ክትሪአን ከለኻ ኩለን ደናግል እየን። ኣካዳድነን ድማ ልክዕ ክርስትያን እየን። ዘረበአን ድማ ጎይታ ይባረኽካ ድብላ እየን። 10 እየን። ብዓይኒ ኣምላኽ ክትርኢ ከለኻ ግን ፍልልይ ኣለወን። ኣለኹም ዶ ምሳይ? ሕጂ ኣይደንቲቲ ናይ ጴንጤ ሒዝና ክንወፅእ ንኽእል ኢና ኣመንቲ ተባሂልና። እግዚኣብሔር ክርእየና ከሎ ግን ከምኡ ዲና ማለት እዩ። እተን 10 ደናግልሲ ብዓይኒ ኣምላኽ ክረኣያ ከለዋ ግን ኣብ ማእኸለን ሓሙሽተ ለባማት ኣለዋ። ኣብ ማእኸለን ድማ ሓሙሽተ ዓያሹ ኣለዋ። ስለዚ እዘን 10 ደናግልሲ ኣብ ምንታይ እተመቕላ እየን ማለት እዩ? ኣብ ክልተ እተመቕላ እየን። ሕጂ ቃል ኣምላኽ ዓሻ ክብለና ከሎ ክንጥንቀቕ ኣለና። ነቶም ናብ ኤማሁስ ዝኸዱ ነበሩ ክልተ ሃዋርያት እንታይ ኢልዎም? ምስ ትንቢት ብዛዕባ ሙሴ እንታይ እዚኣ ኩልፍ ኩልፍ ትብል ዘላ? ካብ ዝወፅእ የብለይን ድዩ? ኤርሚ እንታይ እያ ትኹልፈኒ ዘላ? ከምዚ ገይረ ክሕዛ ጎይታ ይባረክ። ነቶም ክልተ እንድዒ ከምዚ እገዳ ተገይርለይ ክኸውን ኢለ። የሱስ ጎይታ እዩ። ሕጂ እቶም ዝኸዱ ዝነበሩስ ብዛዕባ ሙሴን ብዛዕባ ነቢያትን ኩሉ መፅሓፍትን ብዛዕባ ምሳሌታትን ጎይታ ምስ ተዛረቦም ሲ ስቲል ኣይተረድኦምን። ብዛዕባ እዮም ዝዛረቡ ነይሮም። ጎይታ ምዃኑ ግን ኣይፈለጥዎን። እንታይ ኢልዎም? ኣብኣ እንድሕር ደኣ ሪኹም ሲ ነቲ ነቢያትን ሃዋርያትን፣ ነቢያት ተዛረብዎ ንምርዳእ ድንዙዛትን ዓያሹ ድኾንኩም ኢልዎ። ሕጂ ኣብ ክርስትና ዓሻ ክብለና ከሎ ወይ ድማ ዳንደ እውን እብሎ እያ። ኣብ መዝሙር 92 ዳንደስ ኣየስተውዕለን ዓሻ እውን ኣይፈልጦን ይብለና። ሕጂ እዚአን ሓሙሽተ ዓያሹ ይብለና ኣሎ። ምዕሻውን እንታይ ነይሩ መሲልኩም? ህይወተን ኣይምርምራን እየን ነይረን። 10 ገረወኛ እያ ትሰርዕ። ሙሉኣት ዘይቲ ምዃነን ክትፈልጥ ትኽእል መዓስ እዩ? ከተልዕለን ከለኻ ወይ ክትፅዕነን ከለኻ እያ። እምበር ብማዕረ ክትሪአን ከለኻ ኩሎም ገረወኛ እየን። ብልጭልጭ ብላ። ምስ ኣልዓልካየን ወይ ድማ ናብ ገለ ሙቭ ከተግብረን ከለኻ ኢኻ ትፈልጥ ማለት እዩ። ሪኢኹም? መልክዕና ክርስትያን ክንመስል ንኽእል ኢና። ውሽጥና ግን ምንም ዘይቲ ዘይብሉ ኮይኑ ክርከብ ይኽእል ማለት እዩ። ሕጂ እንታይ ይብለና ኣሎ ቃል? እተን ሓሙሽተ ሲ ዓያሹ ይብለና ኣሎ። ንምንታይ ያው ቃል እግዚኣብሔር ዓያሹ ድብለን ደሎ ንዓተን? ኣብ መፅሓፍ ቅዱስ ከ ካብ ሃዋርያት ሓደ ንሓንቲ ማሕበር ብምሉእ እታ ጥቕልልትስ ዓሻ ኢልዋ። ማሕበር መን ምዃና ዝክርዋ ዶ? ማሕበር ገላትያ። ኣብ ምዕራፍ 1:3 እንታይ ትብለና? ኣቱም ዓያሹ ሰም ገላትያ ብመንፈስ ጀሚርኩም ሲ ብስጋ ዶ ክትውድኡ ጀሚርኩም ኢልዎም። ብምንታይ እዮም ጀሚሮሞ? ብመንፈስ። ድሓር ግን ብስጋ ክውድእዎ ደልዮም። ወረ ድሓር ዋላ ኣብቲ ቀዳማይ ዋላ ንረኣዮ ኣብ ገላትያ 3:1 ድማ ረእይዎም። ኣቱም ዓያሹ ሰብ ገላትያ ቀደም ኢየሱስ ክርስቶስ ኣብ ቅድሚ ዓይንትኹም ከም ስቑል ኮይኑ ተሰኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም? እምበኣር ሰብ ገላትያ ዓያሹ ዝበሃሉ ዘብሉ ቀደም ንቃል ኣምላኽ ይእዘዝዎ ነይሮም። ሕጂ ግን ንኸይእዘዙ እንታይ ይኾኑሉ? ይዕዘሙ። ጳውሎስ ንሰብ ሮሜ ክዛረቦም ከሎ ምእዛዝኩም ኣብ ኩሉ ተሰሚዑ እሞ በዚ ባህ ይብለኒ ኣሎ ኢልዎም። ነዚኦም ግን ኣቱም ዓያሹ ሰብ ገላትያ እንታይ ዓዚምኩም ቃል ኣምላኽ ከይትእዘዙ ይብሎም ኣሎ። ሪኹም ቃል ኣምላኽ ዓሻ ክብለካ ከሎ ካብ ትእዛዝ ኣምላኽ፣ ካብቲ ኣምላኽ ዝበለካ፣ ካብቲ ቃል ኣምላኽ ዝብለካ ነገር እንታይ ዝንብል ክትብል ከለኻ እዩ ዓሻ ክብለካ ዝጅምር። እዘን ደናግል እዚአን እምበኣር ደናግል እየን። ግናኸ ዕሽነት ኣብ ህይወተን ተራእዩ። ስለምንታይ? ንቃል ኣምላኽ ምእዛዝ፣ ነፍሰን ቸክ ምግባር፣ ኣብ ክንዲ ናይ ነፍሰን ቸክ ምግባር ንሓወን ንሓብተን ቸክ ምግባር ይቐለን ነይሩ። ከምኡ ድዩ ጥዒምና ደሎ ሕጂ? እዚ እኮ ኣብ ክንዲ ኣነ እኮ እየ እቲ ጸገም ሓወይ ኸማን ተጋጊ ዘሎ ስልኡ ስለ ዘይበኸኹ ስለ ዘይተንበርኩ ኢና ንብል ዲና? ኣበይ መን ክብል? ካብ ኣገልገልትና ጀሚርካ የለን። እግዚኣብሔር ይርዳእና። ሕጂ ክነግረኩም፣ እቲ ዘይቲ ክጎድል ከሎ ግድነት እዩ ባህርያዊ መፍለጥታ ክትፈልጦ። ከመይ ናይ ጸሎት ህይወትካ ክጽንቀቕ ድሕር ደኣ ጀሚሩ፣ ናይ ቃል ኣምላኽ ህይወትካ ድሕር ክጽንቀቕ ጀሚሩ፣ ምንባብ ቃል ኣምላኽ ወይ ቃል ኣምላኽ ናይ ምስማዕ ወይ ድማ ምስ ሕብረት ኣሕዋት ምእካብካ እንድሕር ክልወጥ ጀሚሩ፣ ዘይትኻ እንታይ ይገብር ኣሎ? ይጎድል። እስኪ ይጎድል በሉ። ሙሉእ ሙሉእ እንዲና ንፈቱ። ክትባረኽ ኢኻ፣ ክጥዕመልካ እዩ። ማኪና ክዝውር ኢኻ ለሚንና። ክጎድል ከሎ ኢኻ ክትጥንቀቕ ዘለካ። ክርዳእካ ዘሎ ምልክት ድማ ነግረኩም ኣለኹ። ሳይን ልክዕ ከም ማኪና ማለት እዩ። ኦይል ክትውድእ ከላ ሳይን ተርእየና። እንድሕር ዘይልካ ከይድካ እንታይ ኢላ ትኸውን ግድብ ኣብ ፍሪወይ ጠጠው። እዚ ባህርያዊ እዩ። ኣብቲ መንፈሳዊ ደኣ እንታይ ኮይኑ ዘይርዳእና? ልቺ ናይ ማኪናና ርኢናስ እንዳ መካኒክ እንድሕር ደኣ ከይድናሲ ልቺ ናይ ህይወትና ደኣ ንምንታይ ሕልፊ ዘይንኣቱ? እዚ እዩ ዘርእየና ዘሎ። ስለዚ ዓያሹ ዝብለን ዘሎ ብኸምዚ ምግባረን እየን። ላይት ናይ መኪነን ይሪኣ ነይረን፣ ግናኸ ላይት ናይ ህይወተን ግና ይሪኣን ነይረን መጠንቀቕታ። ኢየሱስ ጎይታ እዩ። ኢየሱስ ጎይታ እዩ። ወይ ጎይታ ይባርኩም። ድሕስበካ እዩ ግን ሓቂ። ዋላ ኩሩይ ተበልኩም ሲ ይመልክዓልና እዩ ሕጂ። ኣብ ማቴዎስ 7:26 ቃል እግዚኣብሔር እንታይ ከም ዝብል፣ እንታይ እየ ዝዛረብ ዘለኹ? ቃል ኣምላኽ ንመን እዩ ዓሻ ዝብሎ? ነዚ ነገረይ ሰሚዑ ዘይገብሮ ኩሉ። መን እዩ ዝዛረብ ዘሎ? እስኪ ዓው ኢልኩም መን እዩ ዝዛረብ ዘሎ? ጎይታና የሱስ ክርስቶስ፣ ሰማይን ምድርን ዝፈጠረ፣ ክመጽእ ንጽበዮ ዘለና ናይ ይሁዳ ኣንበሳ እዩ ዝዛረብ። ነዚ ነገረይ ሰሚዑ ዘይገብሮ፣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ክትሰምዕ ትኽእል ኢኻ፣ ክትምላእ ትኽእል ኢኻ፣ ዘበንካ ሙሉእ ቃል ኣምላኽ ክትሰምዕ ትኽእል ኢኻ። ትንዕ ኢልካ ክትገብር እንድሕር ደይትኽእል ኮንካ ግን ጸገም ኣሎ። ቃል ኣምላኽ ዓሻ ይብለና ኣሎ። ምንም ከነውፃላ ኣይንኽእልን ኢና። እዚኣ ጽሪቲ ትግርኛ እያ። ነገረይ ሰሚዑ ዘይገብሮ ልክዕ ኣብ ሑፃ ከም ዝገበረ መሰረት ዓሻ ሰብኣይ ይመስል ኢልና። እግዚኣብሔር ይርዳኣና። ኣሜን። እተን ሓሙሽተ ድማ እንታይ ነይረን? ለባማት። ንምንታይ ቃል ኣምላኽ ለባማት ዝብለን ዘሎ? ኣቐዲመ ንሳተን ቸክ ክገብራ ነይረን ህይወተን። ኣለኹ ድየ? ለይትሲ ህይወተን እየን ዝምርምራ። ንኣምላኽ ባህ ዘብል፣ ንመንፈስ ቅዱስ ኣጉህየ ድየ እንዳበላስ እንታይ ገብራ? ንህይወተን ይምርምራ። ተንበርኪኸን ስለአን ጥራይ ዘይኮነ ስለ ህዝበን ይጽልያ፣ ስለ ማሕበር ኣምላኽ፣ ስለ ኣገልገልቲ ይጽልያ። እዚኦም ኩሉ ሳዕ እንታይ እየን ዝገብራ ነይረን? ቸክ ይገብራ ነይረን። እንታይ ኢልወን ቃል ኣምላኽ ከዓ? ለባማት። ልክዕ ኣብቲ ማቴዎስ 7:24 ከዓ እንታይ ይብሉ? ነገረይ ሰሚዑ ዝገብሮ ይብል ካብኡ። ዘይገብሮ፣ ዝገብሮ። ንሱ ቤቱ ኣብ ከውሒ ዝሰረተ ሰብኣይ፣ ብልሂ ሰብኣይ ይመስል ኢልዎ። ሪኹም ኣሎም፣ እቲ ኣሚንናዮ ዘለና ኣጽኒዕና ክንሕዝ፣ ነቲ ሰማዕናዮ ድማ ክንነብረሉ እንድሕር ደኣ ክኢልና፣ ቃል ኣምላኽ እንታይ ይብለና ኣሎ? ለባማት ይብለና ኣሎ። ፍልልይ ረእይዎ፣ ኣብ ማእኸል ደናግል ሓሙሽተን፣ ሓሙሽተን ዓያሹ፣ ሓሙሽተን ከዓ ለባማት። ነቶም ለባማት ከዓ እንታይ ይብለ ኣሎ? ነገረይ ሰሚዑ ዝገብሮ። ኢየሱስ ጎይታ እዩ። ወረ መክብብ ክዛረብ ከሎ ቃል ኣምላኽ እንታይ ይብለና? ጠቢብሲ ኣብ ርእሱ ኣዒንቲ ኣለዎ ኢሉ። ኣሜን ዶ? ኣበይ በቃ ድመፆ ነገር ይርኢ ቀዲሙ። ጥበበኛ ብልሒ ሰብ እንታይ እዩ? ኣብ ርእሱ እንታይ ኣለዎ? የዒንቲ ኣለዎ። በዚ ጥራይ ትሕሰብ፣ በዚ ድማ ኣለዎ ማለት እዩ። በርኪ እንታይ ይመፅእ ኣሎ ኢሉስ እንታይ ይገብር? ኣቐዲሙ ይጥንቀቕ። ዳስዋይ ጠቢብ ድሎ፣ ጠቢባን ክንከውን ኢኻ እግዚኣብሔር ዘልየና ዘሎ ንዓና። ድመፅእ ዘሎ ኩነታት ክንርኢ፣ ብዛዕባ ምድርና ዝመፅእ ዘሎ ኩነታት እንድሕር ደኣ የዒንቲ ጌርና ርኢና፣ ኣቐዲምና እንታይ ንብርከኽ ኣብ ሕልፍኝ ንኣቱ። እግዚኣብሔር ከዓ እንታይ ይገብር? ነገራት ይልውጦ፣ ንሰናይና ይገብሮ ማለት እዩ። ኣሜን። ኢየሱስ ጎይታ እዩ። ኣብ ኤፌሶን 5:15 ኣንብቡለይ እስኪ ብሓንሳእ ኮይና። እምበኣርሲ ቅድሚያቱ ክፉእ እዩ እሞ ግዜ ዓዲግኩም። ግዜ ዝዕድግ መን እዩ? ለባም። ከም ለባማት እምበር ከም ዓያሱ ኮይኑ ዘይኮነ ከመይ ብጥንቃቐ ከም እትመላለሱ ፍለጡ ይብለና። ግዜ ዓዲግኩም። ግዜ ዝዕድግ መን እዩ? ለባም። ግዜ ዝዕድግ መን እዩ? እቲ ለባም። ግና ኸ ግዜ ዝዕድግ ዓሻ ይብለና ኣለኻ ኣብዚ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። እምበኣር 10 ደናግር ኢና፣ ሓሙሽተ ለባማት፣ ሓሙሽተ ድማ ዓያሱ። ን10ቲአን ከ እንታይ ኣለወን? ኣሜን። ኢየሱስ ን10ቲአን ድማ እንታይ ኣለወን? ቀንዴል ኣለወን። እቲ ጸገም ግን እተን ሓሙሽተ እቲ ቀንዴል የብሉን። እተን ሓሙሽተ ግና ቀንዴለን ብዘይቲ እንታይ ኮይኑ እዩ? መሊኡስ ጢናን ከላይ ሒዘን ኣለዋ። ሕጂ ፍልልይ ይረእይዎ። እቲኣተን መሊኦኖ እየን ዘለዋ ቀንዴለን። እቲአን ግን ምንም የብለንን። ኣብ ዘሌዋውያን 24:2 ቃል ኣምላክ ክዛረብ ከሎ እቲ መሰውእስ ወርትግ ምእንቲ ክነድድሲ ንእስራኤላውያን ዘይትውልዑ ክእምፁ ሙሴ ኣዘዞም ይብለና። ሪኢኹም ኣለኹም? እንታይ ክኸውን? ወርትግ ምእንቲ እንታይ ክኸውን? እቲ ቀንዴልካ ወርትግ ክነድድ፣ ብርሃንና ኩሉ ግዜ ክበርህ። ኣሜን። ኢየሱስ ጎይታ እዩ። እዚ ናይ እግዚኣብሔር ለባም እንተኾንካ ብርሃንካ ኩሉ ሳዕ ክበርህ፣ ቅምም ክል ከሎ ዘይቲ ኢኻ ትምልኣሉ ማለት እዩ። እዚአን ግን ተን ሓሙሽተ ቀንዴለን ምንም ዘይብሉ ሙሉእ ከም ዘይኮነ እንዳፈለጣ እየን ወፅየን። እተን ሓሙሽተ ግና ቀንዴለን መሊአን፣ ጢነን መሊአን እየን ወፅየን፣ ተዳልየን እየን ማለት እዩ። ምንም ዘፍረን ነገር የለን። ምንም ዘሰክፈን ነገር የለን። ዝመፀ እንተመፀ ድልዋት እየን ከብርሃ። ኣሜን። ብርሃንና ሳብ ኩሉ ኣብ ስራሕና ይብራህ። ኣንቱም ሰባት ኣብ ጎረባብትና ይብራህ። ኣብ ቸርች ጥራይ እንዳበልካ ኣይኮነን ክርስትና። እንከላይ ኣብ ደገ እዩ። ኢየሱስ ጎይታ እዩ። ኣንቱም ሰባት እንታይ እሞ ኣንታ ክወርድ ዶ? ክነግረኩም። ሰባት ብዛዕባኻ ክዛረብ ከሎ፣ ብዛዕባይ ክዛረቡ ከሎ ኣብ ስርሐይ እታ ዝዛረብዋ መምዘኒ፣ ዋላ ከጋንኑ ይኽእሉ እዮም፣ ከጸልሙኻ መንፈሳዊ ስለ ዝኾንካ ይኽእሉ እዮም። ድበዝሒ ግን እቲ ገምጋም ብዛዕባኻ ድብዎ ግን ሓቅነት ኣለዎ። ምሳይ ኣለኹም ዶ? ብርሃንካ ከም ዝድመቕ ኮንካ እዚ ተደይብርሂኻዮ ጸገም ኣለካ ማለት እዩ። ክሓሚ ከሎ ምስኦም ተሓቢርካ፣ ዕያ ክዕልሉ ከሎ ምስኦም ተሓቢርካ። ዋ፣ ብትሰምዖን ብትዛረቡን፣ ብትሰምዖን ብትርእይዎን ተጠንቀቑ ይኹን ዝብል ቃል ኣምላኽ። ሪኢኹም? ሕጂ ንሕና እቲ ቀንዴልና ብርሃንና ኩሉ ሳዕ ክበርህ ናይ እግዚኣብሔር ፍቓድ። እዚኣተን ግና ምንም ዘይብለን ጎደሎ ከለዋ እየን። ሕጂ እቲ ሳልሳይ ቀንዲ ጸገም እቲ መርዓዊ ቀልጢፋ ክንዲ ዝመጽእ እንታይ ግዜ ወሲዱ ደንጉዩ። ሽዑ እንታይ ኢለን? ትኽስ ኢለን። ምስ ተታኸሳ እንታይ ድሕሪ ምትኻስ ከታይ መጺኡ? ናይ ብሓቂ ድቃስ መጺኡ። ደቂሰን። ሕጂ እተን ሓሙሽተ ለባማት እንተ ደቀሳ የመልክዓለን እዩ። እተን ሓሙሽተ ዓያሹ ግን ኣየመልክዓለን እዩ። ንምንታይ ከምኡ ኢለ? መንፈሳዊ ድቃስ ኣሎ፣ ስጋዊ ድቃስ። ኣብ ስራሕ ኣምሲኹም ሓዲርኩም ዝመጻኹም ሰባት ኣለኹም። ሕጂ ትኽስ እንተበልኩምስ ጉቡእ እዩ። ስጋኻስ ዕረፍቲ ይደሊ እዩ። ናይዚአን ግን እተን ሓሙሽተ ዓያሹ ዝብለና ዘሎ ግን መንፈሳዊ ድቃስ። ኣብ ዘይድቀሰሉ ግዜ እየን ዝድቅሳ ዘለዋ። ምስተን ተዳልየን ዘለዋ፣ ዘይቲ ሒዘን ዘለዋ፣ ጢነአን መሊአን ዘለዋ ሰባት እየን ዝድቅሳ ዘለዋ። ሕጂ ዝድቀሰሉ ግዜ ኣይነበረን። ንሕና ምድርና ናብ ውግን ወረ ውግን እንዳተቃረበ ከሎ፣ እንዳኣተወ ከሎ፣ እንድሕር ደኣ ንድቅስ ኮይንና ገለ ጸገም ኣለና ኣብቲ መንፈሳውነት እውን። ንሕና ኢና በቃ ንህዝብና ከነንሕኖ ንኽእል ብጸሎትና ማለት እዩ። ኣሜን። ኢየሱስ ጎይታ እዩ። ጸሎት ጻድቕስ ብዓማ እንታይ ትገብር እያ? ተሰለጥ። ዋ፣ ንሕና እኮ ታንኪ ሒዝና ምኻድ እኮ ኣየድልየናን እዩ፣ ከምቶም ታንኪ ሒዞም ዝኸዱ ዘለዉ። ዋ፣ ኣብ ሕልፍኝኻ ታንኪ ኣለካ። ነገራት ኩሉ እንታይ ዝገብር? ማዕበላት ምስ መጸት እንታይ ዝገብር? ጸጥ ዘብል። ግና እዚ ኩሉ እዚ ኣብ ልዕሊ መንእሰያትና፣ ኣብ ልዕሊ ህዝብና እዚ መከራ እዚ እናመጸ ከሎ ግና፣ ስቕ ኢልካ ትድቅስ ተኾንካ ጸገም ኣለካ። ጸገም ኣለና ማለት እዩ። እዚኣተን እምበኣር ሕጂ ኣብ ዘይድቀሰሉ እዋን እየን እንታይ ዝገብራ ዘለዋ? ዝድቅሳ ዘለዋ። እተን ለባማት ግን ኣብ ዝድቀሰሉ እዋን እየን ደቂሰን። ንምንታይ? ኩሉ ነገር ተዳልየን እየን። የሱስ ጎይታ እዩ። ኣብ መጽሓፍ ቅዱስ ክነግረኩም መንፈሳዊ ድቃስ ዝደቀሱ ሰባት ዮናስ ኣብ ቀዳማይ ምዕራፍ ፍቕዲ ክዛረብ ከሎ እቶም ባሕረኛታት በዚ ዝመጸ ማዕበል ተናዊጾም ኣብ ኣቑሑቶም ክድርብዩ ከለዉ ነንብ ኣምላኾም ክምህለሉ ከለዉ ዮናስ ግን ናብ ታሕታይ ከመይ ዝበለ ሩም፣ ማሙቕ ሩም ኮ ኢኻ ረኺቡ። ወሪዱ፣ ተገምሲሱ፣ ደቂሱ ነበረ ይብለና። ኢማጅን ኣማኒ ኾንካ ተገምሲስካ ኣብ ግዜ ሽግር ሰብ እንዳተናወፀ ከሎ፣ ሰብ እንዳተጨነቐ ከሎ፣ እቲ ጭንቀት ድመፀ ድማ ንስኻ ናቱ ምዃንካ፣ ንስኻ ባዕልኻ ተምፅኦ ከም ዘለኻ እንዳተረዳእካ ከሎ ተገምሲስካ ክትድቅስ ከለኻ። ዮናስ እምበኣር መንፈሳዊ ድቃስ እዩ ደቂሱ ነይሩ። ተገምሲሱ ደቂሱ ጸንሖ። እቲ ሓለቓ እታ መርከብ ድማ ተንስእ፣ ናብ ኣምላኽካ ለምን በሎ። እቲ ኩሉ ጸገም ብመን እዩ ዝመጽእ ነይሩ? ብሰንኪ ዮናስ። እንታ ኣይንበብኩሞ እንዲኹም? ሓቀይ ዶ? ብሰንኪ መን ይመጽእ እዩ? ብሰንኪ ዮናስ። እቲ ማዕበል ተላዕለ፣ ፍጥረት ክናወጽ ዝጀመረ ሲ ናይ ዮናስ ምእዛዝ እምቢ ስለ ዝበለ እዩ። ሕጂ መንፈሳዊ ድቃስ እዩ ደቂሱ ነይሩ። ኮምፕሊትሊ ደቂሱ ስለ ዝነበረ፣ እዚኣተን ድማ መንፈሳዊ ድቃስ እየን ደቂሰን ነይረን፣ እዘን ሓሙሽተ ዓያሹ ንብለን ዘለና። እግዚኣብሔር ካብ መንፈሳዊ ድቃስ ይርዳእና። ባዕዚዝካ፣ ተታኺስካ፣ ደቂስካ፣ ምንም ኣስልጦ ዘይትገብር ሰብ ኮንካ ክትርከብ ትኽእል ኢኻ። መንፈሳዊ ድቃስ እየን ደቂሰን ነይረን እምበኣር። እተን ሓሙሽተ ግና ዝግባእ ድቃስ እየን ደቂሰን ነይረን። ስጋዊ ድቃስ ዝደቀሰ ድማ ናይ ኣምላኽ ሰብ ኣሎ። ኣብ ቀዳማይ ነገስት 19፣ 5ን 6ን ድሕር ዳሪና ኤልሳዕ፣ ኤልያስ ናይ ኣምላኽ ሰብ ኣብቲ ተቂላዑ ደቂስዎ ዝነበረ ስጋዊ ድቃስ። ስጋዊ ድቃስ ሰዲቃስ መልኣኽ መጺኡ ከማን ዝነቕነቐካ ኣሕዋተይ። ተንሲእኻ ብላዕ፣ ነዊሕ መንገዲ ኣለካ፣ ብኣኻ ዝሰርሖ ስራሕ ኣለኒ ኢሉ እግዚኣብሔር ከነቃንቕ ከሎ ንርኢ። ስለዚ መንፈሳዊ ድቃስ ስጋዊ ድቃስን ፍልልይ ናይዚኣተን ማለት እዩ። እዚኣተን መንፈሳዊ ድቃስ ስለ ዝደቀሳ ባዕዚዘን ደቂሰን ፍርቂ ለይቲ ምስ ኮነ ይብለና ቃል ኣምላኽ ክዛረብ ከሎ ጭራሕ ምራሕ ኮነ። ጭራሕ ምራሕ ኮነ ሕጂ እንታይ ማለት እዩ? እዛ ቃል እዚኣ ኣብ ዘፍጥረት ኣብ ናይ ሶዶምን ጎሞራን ንሰምዓ ኢና። ጭራሕ ምራሕ ናይ ሶዶም ሰሚዐ ኢሉ እግዚኣብሔር ክዛረብ ከሎ ጭራሕ ምራሕ ዓቢ ድምፂ፣ ዘደንቕ ኣውያት፣ ብኽያት፣ ዋዕዋዕታ። ሕጂ ፍርቁ ይሕጎስ፣ እቲ ተዳልዩ ዘይቲ መሊእዎ ዝጸንሐ ሰብ ክሕጎስ እዩ፣ ክዕልል እዩ። እቲ ካልእ ግን ቱለይት ስለ ዝኾነ ድማ እንታይ ክገብር እዩ? ዓቢ ድምፂ፣ በቃ ምድሪን ሰማይን ክናወፅ እዩ። በቃ ነውፂ ክኸውን፣ ማንም ሰብ ክድቅስ ኣይኽእልን እዩ። እቲ ድምፂ እቲ ከሎ ኩሉ እዩ ዝበራበር። 10ቲአን እየን ከዓ ተበራቢረን። መርዓዊ መፂኡ ጭራሕ ምራሕ ኮይኑ ምስ ተባህለስ ተሲአን። ጎይታ ክመፅእ ከሎ ከዓ ልክዕ ከምኡ ክኸውን። መንፈሳዊ ድቃስ ሒዝና ከይፀንሕ ግን እግዚኣብሔር ሎሚ ይምኽረና ኣሎ ማለት እዩ። ኣብ ጢናና ዘይቲ ክህልወና እግዚኣብሔር ሎም መዓልቲ ይዛረበና ኣሎ ማለት እዩ። ናይ ነጊረኩም እየ፣ መምዘኒ እቲ ስምተም ናይ መንፈሳዊ ድቃስ ፍሉጥ እዩ። ይርዳእና እዩ። ነፍሲ ወከፍና እንድሕር ዳ ሓቂ ክንዛረብ ኢልና ንነፍስና ሓቂ ክንዛረባ ኮይንና ደኺምናያ ዘለና ይርዳእና እዩ። ቀልጢፍና ክንዕርዮ እዩ ቃል ኣምላኽ ሎሚ ዝዛረበና ዘሎ። ከምተን ለባማት ኮይና ክንርከብ እዩ ቃል ኣምላኽ ዝዛረበና ዘሎ። ናብ ቤት ኣምላኽ ስለ ተመላለስና ኣይደንቲቲ ወይ ድማ ታይትል ናይ መንፈሳውነት ስለ ዝሓዝካ ጥራይ ኣይኮነን። እንታይ ደኣ ውሽጥኻ ብዘይቲ ክትምላእ ኣለካ። ብዘይቲ ክንምላእ ክንክእል ኣለና። ስለዚ ጭራሕ ምራሕ ኮይኑ ፍርቂ ለይቲ ኮይኑስ መርዓዊ መፁ ተስኣ ተባሂለን። ኩላና ንፈልጦ ኢና። ኣብርሄን ናይቲአን ግን ገና ካብ ካንሸሎ ከይወፃ ከለዋ ናብቲ ኣደባባይ እቲ መርዓዊ ዝመፃሉ ከለዋ ጠፍእ ጀሚሩ። እግዚኣብሔር ካብዚ ይርዳእና። ኣሜን። ብኸመይ እሞ ከረድኣኩም? እቲ ሓላፍነት ተዋሂብናዮ ዘለና ንሕና ኩላህና ቀሊል ሓላፍነት ከይመስለኩም። ንዓሌትካ ነንበይኑ ዓሌት ዘለና፣ ነንበይኖም ጎረባብቲ እዮም ዘለና። ንዕኦም እዩ ሓላፍነት ተዋሂብና ዘሎ ንሕና። ስለዚ ስኢልና ኣይንደርብዮ፣ ስኢልና ሸለል ኣይንበሎ። እዚ ዓቢ ዓቢ ሓላፍነት ተዋሂብና ስለ ዘለና ሲ እግዚኣብሔር ንዓና እዩ ዝጽበ። ኣብ ግብረ ሃዋርያት 10 ዝከረና ዶ? ኣብ ቀሳርያ ቀርሜሎስ ዝበሃል ኢጣልያዊ ሰብኣይ ከም ዝነበረ፣ እሱ ብጣዕሚ ኣብ ልዕሊ እስራኤል፣ ኣብቲ ከባቢ ናይ እስራኤላውያን ስለ ዝነብር ዝነበረ፣ እቲ ናይ ኣይሁድ ኣምላኽ ሲ ዳርጋ ተረዲእዎስ ክጽልን ክምጽውትን ጀሚሩ። ካብቶም እስራኤላውያን ንላዕሊ ክጽሊ ጀሚሩ። ተንበርኪኹ እኮ እዩ። ከምቲ ልክዕ ዳንኤል ኣብ ምድሪ ባቢሎን ጽልዮ ዝነበረስ ልክዕ እሱ ከዓ ተንበርኪኹ ክጽሊ ጀሚሩ። ግን ከመይ ኢልካ ከም ዝደሓን እቲ የሆዋ ናይ እስራኤልስ ኣይፈለጦን ነይሩ። መልኣክ እግዚኣብሔርስ ብጉዶ መጺእዎ። ብጉዶ እኮ እዩ፣ ኣብ ሓድሽ ኪዳን እኮ እዩ። ኣንታ ኣለኹም ዶ? ንመን? ጣልያናዊ ኣህዛብ ዝበሃል እኮ እዩ። ልክዕ ተጋሂሉሲ ቀርሜሎስ ምጽዋትካን ጸሎትካን ኣብ ቅድሚ ኣምላኽ በጺሑ እዩ እሞ ሎሚ ኣነ ንዓኻ ብስራት ክነግረካ ደይልዎ እዩ። እምበኣር ከመይ ኢልካ ከም ትድሕንሲ ዝነግሩኻ ኣለዉ ኢሉሲ ናብ ካልእ ሃገር ዘሎ ጴጥሮስ ድጽሊ ዘሎ ናይ ኣምላኽ ሰብ፣ ዘይቲ ዘለዎ ናይ ኣምላኽ ሰብ ልኡኻት ስደድ እሞ ጸዋዓዮ ኢልዎ። ሕጂ መልኣኽ ኣይሰድን እዩ እግዚኣብሔር ክብለኩም ደልየ ነዚ ታሪክ እዚ ደምፀሉ ኣለኹ። ንዓኺ ዛይድ ብርሃነ ሓጎስ ንዓኻ ኣይትሰድድ። ገብርኤል ሚካኤል ኣይስደዱን እዮም። ሕጂ ወርሽፕ ጥራይ እዮም እግዚኣብሔር ዝገብሩ። ስለዚ ዘይትና ክመልእ ለባማት ኮይና ክንርከብ ብዙሕ ሓላፍነት ይጽበየና ኣሎ ክብለኩም ደልየ እየ ዝዛረብ ዘለኹ። ኢየሱስ ጎይታ እዩ። በፂሕኻ ምምላስ ጥራይ ኣይኮነን፣ ጥልዕ እንዳበልካ እንዳመጻኻ ኣይኮነን። ኣታም ዋይ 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 ዋላ ሰዓት 10 መዛሙራን ክጅምሩ ከለዉ ሎምሲ ክልተ ገለ እዩ ነርና። ፓስተር ክንደ ሰዓት እኳ ተዛሪብካ ኢኻ፣ ግን ክደግሞ ኣነ ክልተ ሰብ ልክዕ እታ መርዓዊ ዝመጻላ ፍርቂ ለይቲ 9 ትኸውን ነይራ። ክንደይ ሰብ ምኸደ? ክንደይ ሰብ ምኸደ? ኣነ ሕጂ ሓስቦ፣ ኣነ ካልኩሌት ገብሮ ነው። እግዚኣብሔር መዓስ ኢና እሙናት ኮይንና ኣብ ቅድሚኻ ንርከብ? ናይ ጸሎት ፕሮግራምና እሞ ርእይዎ መጺኹም? እወ ክዛረብ ኣለኒ እምበር እንታይ ዳ ዕሽር ማዕረ ክንደይ እሙናት ኢኹም ከማን ሕቶ ኣለኒ ኣነ። ኣብዚ ወፂና በቃ ምእከብ ሰልዲ መስል፣ ቢልዲንግ ከምዚ ኮይንና ክንብል እኳ ይግባአና ነይሩ። ዕሽርና እንተ ንኸፍል ኩላና ዋ ኣብ ሱዳን ዘለዉ ቸርችታት መሓገዝና ዕሽርና ኩላና ነንህብ። ናብ ካልእ ትምህርቲ ኣትዩ ከዓ ዝወዲ እወ ክተናኽፍ እንደ መፅእ ኣብዚ ደይ ይበል ኣለኹ። ኢየሱስ ጎይታ እዩ። ኣታ እንዳስሓቅካ እዩ ውሕጅ ድወስደካ። እንዳስሓቅና ከለና ደሓኒና ኣለና ከለና ውሕጅ ከይወስደና። በቃ እግዚኣብሔር ድደሊ ደሎ ርእዩ ከምተን ሓሙሽተ ለባማት ኮይንና ክንርከብ ኣብ ዝድቀሰሉ ግዜ ክንድቅስ ዘይትና ጢናና ቀንዴልና እንታይ ክኸውን በርዩ ክረአ። ጎይታ የሱስ ይባረኽ። ኣሜን። ሓለፋ ኩሉ ድማ እቲ ቀንዲ ርእሲ ሒዘ ዘለኹ መዓስ ከም ዝመጽእ ኣይንፈልጥና እሞ ብኩሉ ነገርና እንታይ ኮይንና ክንጸንሕ ተዳሊና ክንጸንሕ። እቲ ግዜ ይኸይድ እዩ ደሎ፣ እቲ ዕድመ ድማ ይኸይድ ደሎ። 2022 ከማን ንብል ኣለና። ረእይዎ እቲ ዕድሜና ድማ ልክዕ ከምኡ እዩ ዝኸይድ ደሎ። ከይሰርሕናዮ እቲ ኣምላኽ ዝሃበና ኣሳይመንት ከይገበርና ከይንኸይድ ሓላፍነት ንዓና ይጽበ ዘሎ። እዛ ኣብዛ ዓዲ ዘሎ 10,000 ኤርትራውያን ንዓና እዮም ጽበዩና ዘለዉ። ኣብ ዓድና ዘለዉ ይጽንሑልና ድሓን። እዚ ሓላፍነት እዚ እምበኣር እንድሕር ደኣ ክትዓዪ ኮንካ ከም ለባማት ኮንካ ግዜ ዓዲካ ከም ለባማት ክትከይድ ከም ዘለካ ቃል ኣምላኽ ዝነገረና ዘሎ። ኢየሱስ ጎይታ እዩ። ኣሜን። ኣምላኽ መስገን። ቀሪበ ክውድእ። ሃሌሉያ። እምበኣር እታ መዓልቲ ኣይትፍለጥን እያ እሞ ንንቃሕን ንጸልን። ጎይታ ይባረኽ። ቃል ኣምላኽ ዝብለና ዘሎ እምበኣር ነቒሕና ክንጸንሕ እዩ። ኩላህና ኣብ ሉቃስ 21 ነውፅእ እሞ እንድሕር ደኣ በዚኣ እዚኣ ሕጂ እዚኣ ጥቕሲ ዘንብበልኩም ዘለኹ ጥራይ ስኒ ናይ ሰለስተ መዓልቲ ስብከት ክሰብኽ ትኽእል ኢኻ። ነዛ ቃል እዚኣ ጥራይ ረእይዋ። ኩልኹም ኣውፅዋ፣ ኩላህና ነንብባ ብሓንሳእ ኮይንና። ንመን እዩ ዝተጻሒፉ እዚ ቃል እዚ? ንኣመንቲ። ከይንድጋገ ንኣመንቲ ንቸርች እዩ ተጻሒፉ። ረእይዎ። ስለዚ ካብዚ ዝመጽእ ኩሉ ነገር እስኪ ኩልኹም ብሓንሳእ በልዎ። ስለዚ ካብዚ ዝመጽእ ኩሉ ነገር ንምምላቕ፣ እታ ንምምላቕ ሓዝዋ። እንታይ ማለት እዩ? ሙሉቕ ኢልካ እንታይ ክትገብር? ከተምልጥ። ሙሉቕ ኢልካ እንታይ ክትገብር? ከተምልጥ። ገለ ከቢድ ነገር እሞ ክመጽእ ማለት እዩ። ሕጂ ግድነት ከዓ ካብቲ ዝመጽእ ነገር እንታይ ክትገብር ኣለካ? ከተምልጥ ኣለካ ይብለና ኣሎ። ግን መምለጥ ብኸመይ እየ እሞ ዘምልጥ ከዓ ክንብል ኣለና። ኣብ ቅድሚ ወዲ ሰብ ድማ ደው ንምባል ሓይሊ ምእንቲ ክትረኽቡ። ሞሊካ ጥራይ ዘይኮነ ኣብ ቅድሚ ወዲ ሰብ ድማ እንታይ ክትከውን? ደው ንምባል እንታይ ክትረክብ? ሓይሊ ክትረክብ። በቃ ትብዓት ክህልወካ። ኩሉ ኣሳይመንትካ ወዲእካ ሲ ብትብዓት ኣብ ቅድሚ ጎይታ እንታይ ክትገብር? ደው ንምባል ሓይሊ ምእንቲ ክህልወካ። ኢየሱስ ጎይታ እዩ። ሓይሊ ምእንቲ ክትረኽቡ ኩሉ ሳዕ እናጸለኹም እንታይ ኣተዓባበሉ? እናጸለኹም ንቑሑ። ስለዚ እናጸለኻ ምንቃሕሲ ኣብ ቅድሚ ወዲ ሰብ እንታይ ክገብረካ ክእል እዩ? ጠጠው የብለካ፣ የምልጠካ ድማ ካብ ክፉእ ነገር የምልጠካ። ንዓኻ ጥራይ ይኮነ፣ ወላ ዓሌትካ ከይተረፈ የምልጥ፣ ዘርኻ ከይተረፈ የምልጥ። ከም ረሃብ ኣመንዝራ እንታይ ትገብር? ዓሌትካን ህዝብኻን ጥሪትካን ኩሉ እንታይ ትገብር? ተምልጥ። ካብ ያሪኮ ዝደሓነ መን ድዩ? ኣብ ቅድሚ እስራኤላውያን ጠጠው ዝበለት፣ ኣብ ቅድሚ ኢያሱ ጠጠው ዝበለት መን ድያ? ረሃብ እኳ እያ። ካልእ ዶ ጠጠው ኢሉ እዩ? ኩሉ እኮ ጠፊኡ እዩ። ረእይዎ ሕጂ ድብል ኣሎ። ስለዚ ንቕሑን ጸልዩን። ስለዚ ኣብ ክርስትያን ሲ ምንቃሕን ምጽላይን ሲ ክንደይ ቦታ ኣለዎ? ሙሉእ። ኣባ ዝበለካ ትጸሊ፣ ኣባ ዝበለካ ትነቅሕ ጥራይ ኣይኮነን ዝብለና ዘሎ። ናይ ግልኻ እሞ ግደፎ፣ ንማሕበር ኣምላኽ ከይተረፈ ተሸኪምካ ክትጽሊ እዩ ናይ እግዚኣብሔር ቃል ዝነግረና ዘሎ። ኢየሱስ ጎይታ እዩ። እወ፣ ብሃይብልኒ ዘረባ ግና ክበሃል ኣለዎ፣ ክንገር ኣለዎ። ኢየሱስ ጎይታ እዩ። ናይ ብሓቂ ኣይንሸፋፈን። ሕጂ እዚ ኸዓ ገለ ኣይትበሉ ብውሽጥኹም፣ ንዓይ ትኹም ትብሉ ዘለኹም ገሊኹም። ሓቂ እዩ፣ ቃል ኣምላኽ እዩ። ናይ ብሓቂ ቃል ኣምላኽ እዩ። እዚ ተደይገርካ ከም መንገዲ የለን ካልእ። በቃ ኣብ ቅድሚ ኣምላኽ ጠጠው ክትብል ተኾንካ ክትነቅሕ ክትጽልን ኣለካ እዩ ዝብለና። ኢየሱስ ጎይታ እዩ። ቃል እግዚኣብሔር ድማ መንፈስ ኣታ ኣብ ሓድሽ ኪዳን ከማን እስኪ እዋ ሕልፍ ዝበለ ውህበት እኳ እዩ ዘለና። ንዘካርያስ ቃል ኣምላክ ክዛረብ፣ ኣብ ዘካርያስ ክዛረብ ከሎ ንዝሩባቤል ንኢያሱ እንታይ ድብለና? መንፈሶም እንታይ ገበሮ ይብለና? ኣንቅሖ። ኣብ ሃጌ ክዛረብ ከሎ ኣንቅሖ። ዘንቅሕ ሓይሊ ኣለካ። ተለሚንካሲ እግዚኣብሔር የንቅሐካ። በቃ ትጉህ ይገብረካ ማለት እዩ። ጎይታ ይባረክ። ኣምላኽ ይመስገን። ከምዚ ኩነታት ናይ ዓድና ዘሎ ሕጂ እስኪ ክነግረኩም ኣታ፣ እስኪ ልብና እንተ ተመልሰ እኮ እየ ዝዛረብ ዘለኹ፣ ሃለው ድብል ዘለኹ። እዚ ኩነታት ዘለዎ ሃዋህው እስኪ ረእይዎ። ማሕበር ኣምላኽ እንዳበኸየት ክጽሊ ይግባእ። ሕጂ ግን ሓቂ ኸ ተዛረቡ። ድጽሊ ዶ በዝሕ ወይ ዩቱብ ክርኢ ድውዕል፣ ፌስቡክ ክርኢ ድውዕል? ተዛረቡ ባ። ጊልቲ ኢና ማለት እዩ። ዝወዲ ተጸሊሉ ኢልኩም ለመዓልቲ ክጽለል ኣለኒ እምበር ክዓብድ ኣለኒ። ይርዳእና ኣሎ ዶ? ኣብ ምንታይ ግዜና ንሕልፍ ኣለና? እምበኣር እተን ሓሙሽተ ለባማት ድሕልፍኦ ዝነበረ ግዜ ህዝበን ክጠፍእ ከሎ፣ ህዝበን ክዋረድ ከሎ፣ ሽልማት ኣይል ከም ኣስቴር፣ ኣስቴር ዶ ኣብ ንግስነት ምእታው ተራእይዋ እዩ። ምስ ኣግራዳ ኣይኮነትን ብጾምን ጸሎትን ህዝባ ዘድሓነት። ንግስቲ እኮ እያ። ዓለም ሙሉእ ትቆጻጸር እኮ እያ ነይራ። ግናኸ እቲ ንግስነት ብሳይድ ግድፍ ኣቢላሲ፣ ስለ ህዝበይ። ጎይታ ኢየሱስ ይባረኽ። ኢየሱስ ኣብ ልዕሊ ኩሉ ጎይታ እዩ። ኢየሱስ ጎይታ እዩ። ጻጸ ይብለና ቃል ኣምላኽ ክዛረብ ከሎ፣ በዚ ክውድየ፣ ሓይሊ ዘይብሉ ህዝቢ እዩ። ግናኸ ምግቡ መዓስ እክብ? ብሓጋይ ይእክብ። ሓጋይ ከሎ ኢኻ ዘይትኻ ትመልእ እዩ ዝብል ዘሎ ቃል ኣምላኽ። ብእዋኑ ከሎ እዩ፣ ተብተብ ምስ ኮነ ኣይኮነን። ሕጂ ብእዋኑ ከሎ ጻጸ እኳ ርእይዎ። ቀለቡ ብሓጋይ ይእክብ። ክረምቲ ምስ መጸ ዕድል ከም ዘይብሉ ይፈልጥ። ማይ ሒዝዎ ከም ዝኸይድ፣ ጸሪግዎ ከም ዝኸይድ ይፈልጥ እዩ። እምበኣር ኣብ ቅድሚ ወዲ ኣምላኽ ጠጠው ምባል ሓይሊ ክንረክብ፣ ካብቲ ዝመጽእ መዓት ድማ ከነምልቕ እንድሕር ደኣ ኮይንና፣ ንጸልን ንንቃሕን ይብለና ኣሎ ቃል እግዚኣብሔር። እተን ሓሙሽተ ደናግል ለባማት ይነቕሓን ይጽልያን፣ ዘይተን ድማ ቸክ እየን ዝገብራ ነይረን። እተን ዓያሹ ግና ዘይተን ቸክ ኣይገብራ፣ ኣይጽልያ፣ ክጥዕመን ከሎ መጻ፣ ክጥዕመን ከሎ ድማ ይተርፋ። ቃል ኣምላኽ ክሊርሊ ካብዚ ግሉጽ ክንዛረበና ይኽእል እዩ ንዓና። እምበኣር ንማሕበር ኣምላኽ እግዚኣብሔር መንፈስ ቅዱስ ዝብላ ዘሎ ነቕሒና እናጸለና ንጎይታ ተዳሊና ንጽንሓዮ። ጎይታ ይባረኽ። ኩላህና ካብ ዘለናዮ ክንትስእ ኢና። ኣምላኽ ይመስገን። እንተለሚንና ለምን ክወሃበካ ቃል እግዚኣብሔር። ሃሌሉያ። እስካብ ናይ ጸሎት መንፈስ ክንከውን ኢና። ሃሌሉያ። ንርእስና ኩላህና ንርእስና ጎይታ ኣበይ ኣለኹ ንበሎ። ሎሚ ተዛሪብካኒ ንበሎ። ካባይ ጀሚርካ ካብዚ እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ። እስኪ ንቁሩብ ደቓይቕ እናሰላሰልና ነቲ ቃል እግዚኣብሔር መንፈስ ቅዱስ ኣብ ቅድሚኻ ጠጠው ክንብል ምእንቲ። ሃሌሉያ። ሓንቲ ቃል ከንብብ እየ እሞ መፅያሃልኒ። ሃሌሉያ። ንእሽቶ ጸሊና ክንውዲ ኢና። እንዳሰላሰልኩም ነብስኩም ግና ጎይታ እዚ መልእኽቲ እዚ ሎሚ ንዓይኻ ተዛሪብካኒ ንበሎ። ነቲ ኣብ ጎንኻ ዘላ ሓፍቲ፣ ነቲ ኣብ ጎንኻ ዘሎ ሓዊ ዘይኮነስ ንዓና። እቲ በዓል ቤት መዓስ ከም ዝመጽእ ኣይትፈልጡን ኢኹም እሞ፣ ወይ ምሸት፣ ወይ ፍርቂ ለይቲ፣ ወይ ደርሆ ነቆ፣ ወይ ከዓ ንግሆ ብድንገት መጺኡ ደቂስኩም ከይረኸብኩምሲ፣ ስለዚ ንቑሑ ይብለና ኣሎ። ረእይዎ፣ እቲ በዓል ቤት መዓስ ከም ዝመጽእ ኣይትፈልጡን ኢኹም እሞ፣ ወይ ምሸት፣ ወይ ፍርቂ ለይቲ፣ ወይ ደርሆ ነቆ፣ ወይ ከዓ ንግሆ ብድንገት መጺኡ ደቂስኩም ከይረኽበኩም፣ ስለዚ ንቑሑ ይብለና ኣሎ። መዓስ ከም ዝመጽእ ኣይፍለጥን እዩ። ሓንቲ ንዓና ተዋፅእ ግን ዒና ክንጸንሖ፣ ተዳሊና ክንጸንሖ፣ ዘይትና መሊኡ ክጸንሕ፣ ጢናና መሊኡ ክጸንሕ፣ ከምተን ለባማት ኮይንና ክንርከብ እግዚኣብሔር ሎሚ ንማሕበሩ ይዛረብ ኣሎ። ከምተን ሓሙሽተ ለባማት ኮይንና ክንርከበሉ እግዚኣብሔር ይደሊ ኣሎ። ጎይትነቱ ክንእውጅ፣ ኣምላኽነቱ ክንእውጅ፣ መሓሪ ምዃኑ ክንእውጅ፣ ሕጂ ድማ ህያው ምዃኑ ክንእውጅ፣ ይመጽእ ከም ዘሎ ክንእውጅ ናይ እግዚኣብሔር ፍቓድ እዚ ይደልዩ ዘሎ። ሃሌሉያ። ውሽጥናን ሃንደበትናን ኩሉ ብዛዕባ ጎይታ ክዛረብ ናይ እግዚኣብሔር ፍቓድ እዚ እዩ። እግዚኣብሔር ተኽእል ንስኻ ኢኻ፣ ተኽእል ንስኻ ኢኻ። ኩላህና እስኪ ክነልዕል ኢና። ኦ መንፈስ ቅዱስ፣ ኣሳፍስ እንታይ ኢሉ? "ራህዋ ረሲኣን ምስ ረኣኹስ ንደፋራት ቀናእ ኩሎም" ኢሉ። ሽዑ ግን ኣብቲ 22 ፍቕዲ ምስ ወረደ ግን ዓሸኹ፣ ከም እንስሳ ድማ ኾንኩ ኢሉ ተዛሪቡ። ኣሕዋተይ፣ ኣሳፍ ናይ ኣምላኽ ሰብ እኮ እዩ። ትንቢት ዘምጽእ ዝነበር ናይ ኣምላኽ ሰብ እኮ እዩ። ግናኸ ራህዋ ረሲኣን ምስ ረኣየ ንዓቶም እንታይ ገይሩሎም? ቀንኣሎም ይብለና። ሽዑ ግን ተረዲኣቱ ከም ዝዓሸወ ከም ተመልሰ ቃል ኣምላኽ ይነግረና። እግዚኣብሔር ኣቦየ ዝዓሸናሉ ነገር ክትመልሰና ሎሚ። እግዚኣብሔር ኣቦየ ንስኻ ትበልጽ ከለኻስ ካልእ ካባኻ ኣብሊጽና ዝረኣናዮ ነገር ብምርዳእ ድዩ ዘይምርዳእ እግዚኣብሔር ሎሚ ከነስተውዕል ሓይሊ ክትበና ንጽሊ ኣለና። እግዚኣብሔር ኣቦ ብጌታ ብኢየሱስ ክርስቶስ ስም ንርእሰይን ነዚ ጉባኤን ሒዘ ኣብ ቅድሚኻ ይቕርብ ኣለኹ። ከምተን ሓሙሽተ ለባማት ዘይቲ ዘለወን ኮይንና ምእንቲ ክንርከብ እግዚኣብሔር ኣቦ ብክርስቶስ ኢየሱስ ሎሚ ክትረድኣና ንጽሊ ኣለና። እግዚኣብሔር ኣቦ ህዝብኻ የዳውና ናባኻ ነልዕል ኣለና። ረድኤት ካባኻ ከም ዝመጽእ ተረዲእና እግዚኣብሔር ኣቦ ብጌታ ብኢየሱስ ክርስቶስ ስም ብመንፈስካ እግዚኣብሔር ንህዝብኻ ከተበርትዕ እግዚኣብሔር ኣቦ ንጽሊ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦ እቲ ምልክት ንስኻ ክትመጽኣሉ ዝበልካዮ ኩሉ ንሪኦን ነስተብህለሉን ኣለና። እግዚኣብሔር ኣቦየ ርኢና ግን እግዚኣብሔር ክንዳሎ ንነፍሲ ወከፍና ጉልበት ክትበና ብክርስቶስ ኢየሱስ ንጽሊ። መንፈሳዊ ዓቕሚ ካባኻ እዩ ዝርከብ እሞ እግዚኣብሔር ዓቕሚ ክትበና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ብጌታ ብኢየሱስ ክርስቶስ ስም ንርእስና ኣምሊጥናስ ንብዙሓት ክነምልጥ፣ ንርእስና እውን ደይብና ንብዙሓት ምእንቲ ክነደይብ ነዚ ኢኻ ጸዊዕኻና እሞ ብክርስቶስ ኢየሱስ እግዚኣብሔር ኣቦየ እዚ ሓይሊ እዚ ካባኻ እዩ ዝመጽእ። ብመንፈስካ ሎሚ ክትረድኣና ንነፍሲ ወከፍና ንጽሊ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦየ ነዚ ህያው ቃል ኣብ ውሽጥና ኣቲና እግዚኣብሔር ኣቦየ ብዛዕባኡ ከይንሓስብ እግዚኣብሔር ዝዋጋኣና ዘበለ ኩሉ ካብዚ ምስ ወፃና ከረስዕ ዝመጽእ ናይ ጸልማት ጉልበት ንኣስሮ ኣለና። ብጌታ ብኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦየ ነዚ ዝሃብካና ሓላፍነት ብምስትውዓል ክንሕዞ ኣብ ቅድሜኻ ጠጠው ምባል ድማ ሓይሊ ምእንቲ ክንረክብሲ ጉልበት ክትበና ንጽሊ ኣለና። ብጌታ ብኢየሱስ ክርስቶስ ስም እጽሊ ኣለኹ። እስከ ስለ ህዝብና ክንጽሊ ኢና። ማሮ ኦለሽ እመየላጋፒ እመየ ከባቢና ክንጽሊ ኢና። ሜጋራንዶር ለቦሽ ለበየለጋፒ ፖር ለቦሽ ማዕበላት እንተመጸ ንስኻ ትህድኦ ተባሂሉ ከም ተጻሓፈ እግዚኣብሔር ኣቦ ካንዶ ከም ዝበለት ኣስቴርስ እንታይ ኢላ ኣሕዋተይ? ካንዶ ንባርነትን ንሞትን ተወፊና ኢና። ህዝበይ ብልመናይ ይወሃበኒ ኢላ። እግዚኣብሔር ኣቦ፣ ሎሚ ድማ ኣብ ቅድሚኻ ንቐርብ ኣለና። ኣብ ከባቢና ዝኸውን ዘሎ ኩሉ ንስኻ ትርኢ ኣለኻ። እግዚኣብሔር ንስኻ ደጀን ምዃንካ፣ ንስኻ ድማ እግዚኣብሔር ሓይሊ ምዃንካ፣ ንስኻ ድማ በዓቲ ምዃንካ እግዚኣብሔር ኣቦ ከም ህዝቢ ርኢናካ ኢና። እግዚኣብሔር ኣቦ ብክርስቶስ የሱስ ሎሚ ድማ ኣብ ቅድሜኻ ነቕርቦ ኣለና ንህዝብና፣ ንምድርና ንዓኻ ኣሕሊፍና ንበካ ኣለና። ካብ ውግእን ወረ ውግእን ጠጠው ተብል እግዚኣብሔር ንስኻ ኢኻ እሞ፣ ንጎረባብትና እግዚኣብሔር ሒዝና ኣብ ቅድሜኻ ንቐርብ ኣለና። መስፍን ሰላም ንስኻ ኢኻ እሞ እግዚኣብሔር ሰላም ኣብ ከባቢና ክኸውን ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ቃል ዕርቂ ኣባኹም ኣንቢሩሎ ተባሂሉ ከም ተጻሓፈ፣ እግዚኣብሔር ኣቦየ ምሳኻ ክዕረቑ፣ እግዚኣብሔር ኣቦየ ህዝብና ምሳኻ ክዕረቕ ብክርስቶስ ኢየሱስ ንጽሊ ኣለና። ብጎይታ በኢየሱስ ክርስቶስ ስም ደም ዝለመደ፣ ደም መንእሰያት ዝለመደ ክፉእ መንፈስ ክውጋእ ድማ ንጽሊ ኣለና። ደም መንእሰያትና ዝለመደ እግዚኣብሔር ኣቦ ብክርስቶስ ኢየሱስ ንወግኦ ኣለና። ኣብ በረኽቲ ኮይኑ ዝዓዪ ናይ ጸልማት ጉልበት፣ እግዚኣብሔር መዋርትነት ዝገብር ናይ ጸልማት ጉልበት ብክርስቶስ ኢየሱስ ዝተወገ ይኹን። በጌታ በኢየሱስ ክርስቶስ ስም ንወግኦ ኣለና። በጌታ በኢየሱስ ክርስቶስ ስም ይወጋእ። በጌታ በኢየሱስ ክርስቶስ ስም ይወጋእ። እግዚኣብሔር ኣቦየ ነታ ምድሪ እግዚኣብሔር ሒዝና ኣብ ቅድሜኻ ንቐርብ። ሰላማ ንምነ ኣለና። እግዚኣብሔር ኣቦየ ብክርስቶስ ኢየሱስ ንዓበይቲ ይኹን መራሕቲ እታ ምድሪ እግዚኣብሔር ምሕረት ክትገብር። ብጣዖታት ኣጉሂናካ ኢና። እግዚኣብሔር ኣቦየ ብባዕላት ኣጉሂናካ ኢና። ብሓጢኣት ኩሉ ኣጉሂናካ ኢና። ሎሚ እግዚኣብሔር ክትመልሰና ብክርስቶስ ኢየሱስ ንጽሊ። እግዚኣብሔር ሎሚ ክትመልሰና በጌታ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦየ በኢየሱስ ክርስቶስ ስም፣ ኦ መንፈስ ቅዱስ መንእሰያትና ጠምቶም። እግዚኣብሔር ኣቦየ ወንጌል ዝሰምዕሉ፣ ምእንቲ ወንጌል ዝለኣኽሉ ዘበን ይኹን እምበር፣ እግዚኣብሔር ናብ ውግእ ወረ ውግእ ዝኣትውሉ ግዜ ኣይኹን ንብል ኣለና። በኢየሱስ ክርስቶስ ስም እግዚኣብሔር ኣቦየ ብክርስቶስ ታሪኽ ትልውጥ ኣምላኽ፣ ልቢ ነገስታት ትልውጥ ኣምላኽ ንስኻ ኢኻ እሞ ንዓኻ ኣሕሊፍና ንበካ ኣለና። ኦ እግዚኣብሔር ንሞርዶካይን ንኣስቴርን ሰሚዕኻ መልሲ ዘምጻኻ እግዚኣብሔር ሕጂ ድማ ህያው ኢኻ። እግዚኣብሔር እዳውና ናባኻ ነልዕል ኣለና። እስኪ ነልዕሎ ኢድና ዕሪና። ኣሕዋተይ ኣዝማድኩም እናሓሰብኩም፣ ደቂ ሓቦታትኩም እናሓሰብኩም፣ ደቆታትኩም እናሓሰብኩም፣ ንሕና ኣብዚ ጥዑም ስለ ዘለና ምንም ከም ዘይትንክፈና ኮይንና ኣይንሕሰብ። ጎረቤትካ ክጉዳእ ከሎ ኣሕዋተይ ምስትውዓል ንግበር። መንፈስ ቅዱስ ናይ እግዚኣብሔር መንፈስ የእዳውና ነልዕል ኣለና። ንሕና ነታ ምድሪ ሒዝና የእዳውና ነልዕል ኣለና። ናትካ ምሩኻት ኢና ንብል ኣለና። ሓይልናን ጸግዕናን ደገፍናን ንስኻ ኢኻ ንብል ኣለና። እግዚኣብሔር ኣቦ ብጌታ በኢየሱስ ክርስቶስ ስም ታሪኽ ትልውጥ ኣምላኽ፣ ቅጽበት ዓይኒ፣ ኦ መንፈስ ቅዱስ ለውጢ ተምጽእ ኣምላኽ ንስኻ ኢኻ። ሳኦል ድማ ነቶም ምስኡ ዝነበሩ ጽምዲ ብዕራይ ሰዊኡ እዩ። ሎሚ ምድሓን ናባኻትኩም ከም ዝመጽእ ፍለጡ ከም ዝበሎም እግዚኣብሔር ኣቦ፣ ሎሚ ድማ እግዚኣብሔር ንስምካ ሒዝና ንሕና ንህዝብና ምድሓን ክኸውን፣ እግዚኣብሔር መንእሰያትና እግዚኣብሔር ምድሓን ክኸውን የእዳውና ናባኻ ነልዕል ኣለና። ብጎይታ በኢየሱስ ክርስቶስ ስም እግዚኣብሔር ኣቦየ ነቦታትና ዝሰምዓኻ ንዓና ድማ ከም ዝሰምዓና ኣሚንና ብክርስቶስ ኢየሱስ ክብሪ ንበካ ኣለና። እግዚኣብሔር ኣቦየ ብክርስቶስ ዝኣተኻዮ ተስፋ ኣብታ ምድሪ ናይ ወንጌል ደሴት ክትከውን እያ። ብዙሓት ጀጋኑ ካብታ ምድሪ እዚኣ ክትንስኦም ከም ዝበልካ ናይ ወንጌል ጀጋኑ ከም ተትንስእ ኣሚንና እግዚኣብሔር ኣእዳውና ናባኻ ነልዕል ኣለና። ፓሮኖሞሽ ሄላባ ቱሩሎቦሽ እመየለገሲ፣ ኣንታ ያዕቆብ ማሕደርካ፣ ኣንታ እስራኤል ድማ መቕደስካ ክንደይ ጽብቕ እዩ ተባሂሉ ከም ተጻሕፈ። ዘይተረግመ ህዝቢ ከመይ ኢለ እሞ ክረግም? ዘይተጸየፈ ህዝቢ ኸ ከመይ ኢለ እየ ክጽይፎ ተባሂሉ ከም ተጻሕፈ። ኣብ ያዕቆብ ኣስማት፣ ኣብ እስራኤል ድማ ድግምቲ የልቦን ተባሂሉ ከም ተጻሕፈ። እግዚኣብሔር ኣቦየ ኣብታ ምድሪ እቲኣ ተገብረ ናይ ድግምቲ ሓይሊ ነፍርሶ ኣለና። ናይ ሞት መንፈስ ነፍርሶ ኣለና። መንእሰያት ዝለመደ ክፉእ መንፈስ ነፍርሶ ኣለና። በጌታ በኢየሱስ ክርስቶስ ስም ኣንጻር ወንጌል ዝተንስአ ናይ ጸልማት ጉልበት ነፍርሶ ኣለና። ንሓቂ ዝቃወም ዘበለ ናይ ጸልማት ጉልበት እግዚኣብሔር ንወግኦ ኣለና። በጌታ በኢየሱስ ክርስቶስ ስም ዘይቃዱ፣ ዘየሰማምዕ ናይ ኣጋንንት ሓይሊ ነፍርሶ ኣለና። ነታ ምድሪ ብደምካ ንሽፍና ኣለና እግዚኣብሔር። ንጎረባብትና እግዚኣብሔር ንሽፍኖም ኣለና ብደምካ። እግዚኣብሔር ኣቦየ ንኢትዮጵያ ንሽፍና ኣለና። ንምድሪ ትግራይ ንሽፍን ኣለና። እግዚኣብሔር ንምድሪ የመን ንሽፍን ኣለና። ንምድሪ ሱዳን ንሽፍን ኣለና። ንጅቡቲ ንሽፍን ኣለና። ኣብ ከባቢና ዘሎ ኢስት ኣፍሪቃ ኩሉ ብደምካ ንሽፍኖ ኣለና። በጌታ በኢየሱስ ክርስቶስ ስም ስልጣን እግዚኣብሔር ኣቦየ ውግና ተዋጋእ፣ ውፃእ እግዚኣብሔር እሞ ተዋጋእ። በጌታ በኢየሱስ ክርስቶስ ስም ንዓኻ ኣሕሊፍና ንበካ ኣለና። እግዚኣብሔር ኣቦየ ብክርስቶስ ኢየሱስ ኣብ ኣደባባይ ስምካ እልል እንብለሉ ዘመን ስለ ተምጽእ ተመስገን። ከይኾነ ከሎ ንባርኸካ ኣለና። ህዝብና ካብ ዓቢ ስጋዕ ንእሽቶ እግዚኣብሔር ኣቦየ ናብ ምድሓን ስለ ትጽውዖም ተመስገን። እግዚኣብሔር ጽቡቖም ስለ ተርእየና ተመስገን። ጽቡቕታ ምድሪ ስለ ተርእየና ተመስገን። እግዚኣብሔር ኣቦየ ጸሎትና ዘይንዓካ ኣምላኽ ምዃንካ ኣሚንና ነመስግነካ ኣለና። ኩሉ ክብሪ ንስኻ ውሰዶ ብጎይታ በኢየሱስ ክርስቶስ ስም ኣሜን። እስኪ ድምፂ እልልታ ንእግዚኣብሔር። ኣሜን። ክገብሮ እዩ፣ ኣይክድንጉን እዩ ኸዓ። ብሰዓቱ ክገብሮ እዩ። ስሙ ብሩኽ ይኹን። ጎይታ ይባረኩም። ክብሪ ንኣምላኽ ይኹን። እግዚኣብሔር ይመስገን። ቃሉ ስለ ዝሰደደልና ጎይታ ንባርኾ። ሓደ ዛንታሲ፣ ሓደ ሓረስታይሲ ሓደ ኣረጊት ኣድጊ ነይርዎ ይበሃል። ደሓር እቲ ኣረጊት ኣድግስ እንተዝሞተለይ እሞ ቀብሮ ክገላገል ኢሉ እናተጸበየ ከሎሲ፣ ቅድሚ ሕጂ ነጊረኩም ነይረ፣ ተዘኪርኩም፣ ወያ ኣድጊ ሸተት ክብል ስብ ጉድጓድ ኣትዩ። ሕጂ ሓረስታይ ኪድ ኢሉ ምስ ረኣየስ፣ ኦይ ኣብ ጉድጓድ ንዕኡ ካብ ምውፃእ ጉልበተይ ካብ ዘጥፍእሲ ኣብኡ ከለኹ ብሓመድ ገይረ ክደፍኖ፣ ኣቱም ዓዲ ብቲ ከባቢ ዘለኹም ባዴላኹም ሒዝኩም ምፁ እሞ ሓግዙኒ ኢሉ ብባዴላ ገይሮም ኩሎም ዝሓመድ ኣብ ልዕሊ ዝኣድጊ ቀብርዎ ብህይወቱ። ብህይወቱ ክሓስሙ። ብህይወቱ ከሎስ ሓመድ የፍስስሉ። ሆ ሆ እናበሉ ሓመድ የፍስሱ፣ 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 የፍስሱ። እናፍሰሱ ከለዉ ግን እቲ ኣድጊ ግን ንላዕሊ እናደየበ፣ እናደየበ እዝኑ ተቐልቂሉ ርእዮሞ። ርኢ ተበልዎ ወፅዩ። ሰንቢዶም፣ "ዋ፣ ኸመይ ደኣ?" ኢሎም። ሓመድ ከፍስስሉ ከለዉ ብቲ ልዕሊኡ ሲ ኣድጊ እንታይ ዝገብር? ፈርፈር ፈርፈር ፈር የብሎ፣ ነቲ ሓመድ ኣራግፍ የብሎ እሞ ብእግሩ ኸዓ ኸመይ ይገብሮ? ዱግ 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 የብሎ፣ ረግጾ። እሰድሉ ይነግፎ እሞ ኣብቲ እንተኣሽሙ ኸዓ ኣብቲ ሓመድ ከዓ እናረገጸ እቲ ዝደፍንዎ መድፈኒ ሲ ንላዕሊ እናወሰዶ፣ ንላዕሊ እናወሰዶ፣ ንላዕሊ እንታይ ዝገብር ነይሩ ኣድጊ? Shake it, shake it and step on it. ጅሎም እንታይ ኢና ክንገብር? ዝሕዘና፣ መንፈሳዊ ህይወትና ክንጎድል ዝጠብቀና፣ ዝለግበና፣ ዝድርበየና ዘበለ shake it, shake it, shake, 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 shake እናገበርካ ምድያብ እያ። በዚ ተመፀ shake፣ ሕማቕ ወረ ተመፀ shake። No! ማራናታ፣ ማራናታ እናበልኩ ንቕድሚት። ማራናታ ኢየሱስ ንዓኻ ዒንተይ። ማራናታ ይርእየካ ኣለኹ። እቲ መንፈስ እንታ መርዓትን ማራናታ ኢየሱስ ንዓ፣ ኢየሱስ ንዓ እናበልኩ shake እናገበርኩ፣ እናራገፍኩ፣ እናበጠስኩ ናብ ቅድሚት ናብ ጎይታ ክኸይድ እየ። ሓደ ግዜ ሓንቲ ሲ ገለ ሕልሚ ሪኣ። ሕጂ ምስ ሓለመት ሓሊመ እምበር ትብለኒ። ማስትሽ ይፍሱስለይ። ማስትሽ ትፈልጥዎ ዲኹም? ሱፐር ግሉ ኣብዚ የፍሱስለይ እሞ ይለግብ ክኣስረኒ ከም ዘይንቀሳቐስ ኮይ። ድሓር ከምዚ ገይረ በቃ ሽሕቦ ኢላ ምንጭ ተብሎ እሞ ብሓዊ ድርብዮ። ምንጭ ተብሎ እሞ ክኣስረኒ ኣእዳወይስ ክንቀሳቐስ ማስትሽ በቃ። ይቐልጥ፣ ሙሉእ ለይቲ ክቐልጥን ክድርብን ሓዲረ። ሰይጣን ፓራላይዝ ክገብረና እዩ ዝፍትን። ተፈላለየ ማስትሽ ይድርቢ። መንፈሳዊ ህይወትካ ክድክም፣ ኣእዳውካ ክኣስር፣ ኣእጋርካ ክኣስር፣ ትብዓትካ ክወስድ፣ ሰላምካ ክወስድ፣ ተስፋኻ ክወስድ ዘይገብሮ ነገር የለን። ወይ shake it ንገብር፣ ወይ ነቲ ዝጠብቀና ቅንጥጥ እናበልና ናብ ሓዊ እናደርበና ንኸይድ ንቕድሚት። እግዚኣብሔር ይመስገን። የሱስ ጎይታ እዩ። ኣምላኸይ ህያው እዩ። እግዚኣብሔር ምሳና ኣሎ። ሎሚ ተነጊርና ኣሎ። ከም ለባማት ውሉድ ኮይንና፣ ዝጠብቀናን ዝሕዘናን ዘበለ ኩሉ እናደርበና፣ እኒው እናበልና፣ ነቲ እተሰቕለልና ጎይታ የሱስ ንዕኡ እናጸመትና፣ ማራናታ እናበልና ክንከይድ ኢና። ካብ ሰዓርቲ ድማ ንሕና ንበልጽ ኢና፣ ክንስዕር ኢና። ኣብ በረኽቲ ክንወጽእ ኢና። እግዚኣብሔር ኣምላኽና እሙን እዩ። ዝኣስረና ክብጠስ እዩ፣ ዝኸብደና ክቕንጠጥ እዩ፣ ኣርዑትና ክስበር እዩ። እግዚኣብሔር ቀስ ኢሉ እንተኸደ እኳ ኣይድንጉን እዩ፣ ብማንም ኣይቅደምን እዩ። ንኹሉ ብግዚኡ ጽቡቕ ዝገብር ኣምላኽ እዩ። ሎሚ ኸይርዳኣና ይኽእል እዩ። እግዚኣብሔር ግን ኣምላኽ እዩ። ጽባሕ ጽቡቕ ክገብር እዩ። ንጸልማት ከውግሖ እዩ። ጸልሚቱ ኣይነብርን እዩ። ብርሃን እግዚኣብሔር ክመጽእ እዩ። ተኣምራት እግዚኣብሔር ክመጽእ እዩ። እግዚኣብሔር ዘደንቕ ነገር ክገብር እዩ። ኣነ ንኣምላኸይ ይኣምኖ እየ። ከምቲ ዝበለኒ ከም ዝገብሮ ይኣምኖ እየ። እስኪ ከምቲ ዝበለኒ ከም ዝገብሮ፣ እስኪ በሉ ኩላና፣ ከምቲ ዝበለኒ ከም ዝገብሮ ይኣምኖ እየ። ኣነ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ። ኣነ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ። ሓደ ሰብ እኳ ካባኻትኩም ኣይጠፍእን እዩ። እታ መርከብ ክትስበር እያ። ሓደ ካባኻትኩም ግና ኣይጠፍእን እዩ። ከመይሲ እቲ ኣነ ዘምልኾ ኣምላኸይ ሎሚ ለይቲ መልኣኹ ልኢኹ ከም እተዛረበኒ እፈልጥ ኣለኹ። ኣነ ይኣምኖ እየ ንኣምላኸይ። ከምቲ ዝበለኒ ኸኣ ክገብሮ እዩ። ከምቲ ዝበለካ ክገብሮ እዩ። ከምቲ ዝበለኪ ክገብሮ እዩ። እግዚኣብሔር ኣብ ህይወትካ ሓድሽ ነገር ክገብር እዩ። እግዚኣብሔር ኣብ ህይወትካ ሓድሽ ነገር ክገብር እዩ። እትሰምዖ ዘበለ ወረታት ኣይክኸውንን እዩ። እግዚኣብሔር ዝበሎ እዩ ዝኸውን። እግዚኣብሔር ዝተዛረቦ እዩ ዝኸውን። እግዚኣብሔር ዝሃቦ ተስፋ ክፍጸም እዩ። እግዚኣብሔር ዘይበሎ ኣይከውንን እዩ። እግዚኣብሔር ዝበሎ ኣብ ህይወትካ ክኸውን እዩ። እግዚኣብሔር ዝበሎ ኣብ ህይወትክ ክኸውን እዩ። እግዚኣብሔር ዝበሎ ኣብ ቤትካ ክኸውን እዩ። እግዚኣብሔር ዝበሎ ኣብ ሓዳርካ ክኸውን እዩ። እግዚኣብሔር ዝበሎ ኣብ ደቅኻ ክኸውን እዩ። እግዚኣብሔር ዝበሎ ኣብ ሃገርካ ክኸውን እዩ። እግዚኣብሔር ዝበሎ ኣብ መንግስትኻ ክኸውን እዩ። እግዚኣብሔር ዝበሎ ክኸውን እዩ። ብኹነታት ኣይከይድን እየ፣ ብዝሪኦ ኣይከይድን እየ፣ ብዝሰምዖ ኣይከይድን እየ። ናይ ኪዳን ኣምላኽ እየ ዘምልኽ። ኣምላኸይ ዝበሎ ክኸውን እዩ። እግዚኣብሔር ዝበሎ ክኸውን እዩ። እግዚኣብሔር ተዛረቦ ክኸውን እዩ። ሰባት ዝበልዎ ኣይከውንን እዩ። ጸላእቲ ዝበልዎ ኣይከውንን እዩ። ሰይጣን ዝበሎ ኣይከውንን እዩ። እግዚኣብሔር ዝበሎ ክኸውን እዩ። ሰማይ ዝፈጠረ፣ ምድሪ ዝፈጠረ፣ ኩሉ ዝኽእል ኣምላኽ ኤልሻዳይ እግዚኣብሔር ንሱ ዝበሎ ክኸውን እዩ። ክኸውን እዩ እሱ ዝበሎ። ኣምላኸይ ከምቲ ዝበሎ ከም ዝኸውን ይኣምኖ እየ። ይኣምኖ እየ ንእግዚኣብሔር። ጽናዕ ኣብ ቦታኻ ደው በል። ጽናዕ ኣብ ቦታኻ ደው በል። መንፈስ ጸላኢ እንተተላዕለካ፣ መንፈስ ገዛ እንተተላዕለካ፣ ትዕግስቲ ንዓቢ ኣበሳ ይህድኦ እሞ ስፍራኻ ኣይትሕደግ። እግዚኣብሔር ክመጸካ እዩ። ስፍራኻ ኣይትሕደግ። ኣብ ዘለኻዮ ደው በል። እግዚኣብሔር ክመጸካ እዩ። ስፍራኻ ኣይትሕደግ። ኣብ እምነትካ ደው በል። እግዚኣብሔር ክመጸካ እዩ። ጸልማት እንተኾነ ኣብ እምነትካ ደው በል። ማዕበል እንተሎ ኣብ እምነትካ ደው በል። ዝሰማዕካዮ ዘሰንብድ ነገር እንተሎ ኣብ እምነትካ ደው በል። እግዚኣብሔር ክመጽእ እዩ። እቲ ተስፋ ዝሃበካ እግዚኣብሔር እሙን እዩ። እቲ እተዛረበ እግዚኣብሔር እሙን እዩ። ክገብሮ እዩ። ንኣምላኽ እየ ዝኣምኖ። ንኣምላኽ እየ ዝኣምኖ። ንናይ ሚድያ፣ ንናይ ኒውስ፣ ንናይ ገለ ኣይኣምንን እየ። ንኣምላኽ እየ ዝኣምን። ሰባት ዝዛረብዎ ኣይኣምንን እየ። ኣብ ፌስቡክ ዝግበር፣ ዝዝረብ ኣይኣምኖን እየ። ኣብ ዩትዩብ ዝዝረብ ኣይኣምኖን እየ። መራሕቲ ዝብልዎ ኣይኣምኖን እየ። ነገስታት ዝብልዎ ኣይኣምኖን እየ። ፖለቲካውያን ዝብልዎ ኣይኣምኖን እየ። ስጋ ዝብሎ ኣይኣምኖን እየ። ኣምላኸይ ዝብሎ እየ ዝኣምን። ኣምላኸይ ዝብሎ እዩ ዝኸውን። ኣምላኸይ ዝተዛረቦ እዩ ዝፍጸም። ኣነ ንኣምላኽ እየ ዝኣምኖ። ኣነ ንኣምላኽ እየ ዝሰምዖ። ንኣምላኽ ስምዓዮ። ንኣምላኽ ስምዓዮ። ዘደንቕ ነገር ክኸውን እዩ። እግዚኣብሔር ሰማያትን ለጠቕ ኣቢሉ ክወርድ እዩ። እግዚኣብሔር ተኣምራት ክገብር እዩ። መን እሞ ክህብ? ሰማያት ሰንጢቕካ እንተትወርድ፣ ከምቲ ሓዊ ንቐሸም ዘንድዶ፣ ከምቲ ሓዊ ንማይ ዘፍልሖ፣ እግዚኣብሔር ሓይልኻን ቅልጽምካን ንጸላእትኻ ከተርኢ ኢኻ ተባሂሉ ኣሎ። እግዚኣብሔር ክመጽእ እዩ። እግዚኣብሔር ክመጽእ እዩ። ሓይሉ ክመጽእ እዩ። ሓይሉ ክግለጽ እዩ። ተኣምራት ክገብር እዩ እግዚኣብሔር። ኣነ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ። ብሓንሳእ እስኪ፣ ኣነ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ። ናይ ብልብኹም ኣሚንኩም፣ ኣነ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ። ከምቲ ዝበለኒ ከም ዝገብሮ ይኣምኖ እየ። ሃሌሉያ፣ ሃሌሉያ። የስ፣ እግዚኣብሔር ኣምላኽ እዩ። እግዚኣብሔር ዝኣምላኹ ህዝቢ ኣይፈርህን እዩ። እግዚኣብሔር ዝኣምላኹ ህዝቢ ኣይደናገርን እዩ። እግዚኣብሔር ዝኣምላኹ ህዝቢ ኣይህውትትን እዩ። እግዚኣብሔር ዝኣምላኹ ህዝቢ ጸኒዑ እዩ ዝነብር። እግዚኣብሔር ዝኣምላኹ ህዝቢ ብኣምላኹ ተስፋ ገይሩ እዩ ደው ዝብል። እግዚኣብሔር ዝኣምላኹ ህዝቢ ኣእዳዉ ኣልዒሉ እዩ ንኣምላኽ ዘምልኽ። እግዚኣብሔር ዝኣምላኹ ህዝቢ ንጽባሕ ይስሕቆ። ጽባሕ እንታይ ክኸውን ኢሉ ኣይጭነቕን እዩ። ኣብ ጽባሕ ኣምላኸይ ኣሎ ብል። ኣብ ጽባሕ እግዚኣብሔር ኣሎ ብል። ኣብ ጽባሕ እግዚኣብሔር ደው ኢሉ ኣሎ። ተኣምራት ኣምላኽ እዩ ዘሎ ኣብ ቅድመይ ይብል። እግዚኣብሔር ይመስገን። ክብሪ ንኣምላኽ ይኹን። ዕልልታ ነዚ ጎይታ እዚ። ሃሌሉያ፣ ሃሌሉያ። እግዚኣብሔር ባሪኽና ክንከይድ ኢና። ክብሪ ንኣምላኽ ይኹን። ኩላህና ከነመስግኖ ኢና ኢድና ኣልዒልና። እግዚኣብሔር ኣምላኽና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ኣምላኽና ክትከውን ብኣና ዘይሓፈርካ፣ ክብሪ ኩሉ ንኣኻ ንህበካ። ንስኻ ኣምላኽና ክትከውን ተዓዲልና። ብደም ወድኻ የሱስ ክርስቶስ ገዚእካና፣ ኣበሳና ርሒቕካዮ፣ ጽድቂ ልቢስካና፣ ተስፋ ዘለዎም ሰባት ጌርካና፣ ርስትን ግደን መንግስትን ሂብካና ኢኻ እሞ ተመስገን። ሕጂ ድማ ኦ እግዚኣብሔር፣ ተሪፉ ዘሎ ዘመን ህይወትና ከምቲ እተባህለልና ሎሚ እተነግረና ለባማት ኮይንና በቲ ተሓንጺጹልና ዘሎ መቀዳደሚ ክንጎይ፣ ብገለ ከይተተሓዝና፣ ድሕር ከይበልና፣ የሱስ ማራናታ እናበልና፣ ናብቲ ንስኻ ዘለኻዮን ናብቲ ንስኻ ዘዳለኻዮን እናጠመትና ክንጎይ እግዚኣብሔር ክትረድኣና ንጽሊ ኣሎና። ኣብዚ ክፉእ ዘመን ብርሃን ክንከውን ርድኣና። ኣብዚ ክፉእ ዘመን ፈውሲ ክንከውን ርድኣና። ኣብዚ ክፉእ ዘመን እግዚኣብሔር ጎይታ ሰራዊት መፍትሒ ነምጽእ ሰባት ክንከውን ርድኣና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ካብዚ ወፂእና ክንከይድ ከለና ዝጻባኣና ጸላኢ ንስኻ ውቕዓዮ። ብሰላም ብድሓን ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ፍቕሪ፣ ቤት መዝሙር፣ ቤት ምስጋና ግበረልና። ጎይታ ክብሪ፣ ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ይሃብኩም። ካብ ኩሉ ክፉእ ይሓልኹም። ነቲ ኣምላኽ ዝተዛረበኩም ቃል ክትነብሩሉ ጸጋ እግዚኣብሔር ኣብ ልዕሌኹም ጸብለል የብል። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ሰላም ኪዱ።